قلعتك انت دمانا وقديم تاور باروت وحزين يتمر على ليك تتوقسين وقدين أبايك مقبا ودفين قلعتك انت دمانا وقديم تاور باروت وحزين يتمر على ليك تتوقسين وقدين أبايك مقبا ودفين أبايك وقدين من سميت كبهررا يا ما تدوب انقرار يا كررا محمدي ما ترهان كفلا أبايك وقدين من سميت كبهررا يا ما تدوب انقرار يا كررا محمدي ما ترهان كفلا للتعلم كله من قال تعلم قل بدك سنة تحسب تتحلم للتعلم كله من قال تعلم اقل عدك سنة تحسب تتحلم واللي قبيل من قابز حد تتعشم يتتهكي حقايل بقوى الكرم عباعدو باروح عدو وبلهبتو لفاش قابي وحبن سلماي ستيا أبايك وبعلق بلا الدليا تصور ودك الجلاب عباير تريا أسعد حفن لكم سلماي ستيا أبايك وبعلق بلا الدليا تاريخنا حروتي كون وقرر لا أمورودي مقطنهم كم مثل أولادي سرش لتبادر من الحلم وزي ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا بحقنانيو لوموون كم وترو العلا قداس النزلو تحستوتات حزنا لكم قريبنا لنا سامو داتا نايزي مدد مسانا كتصون حدما بخبر نعدمكم نايلو مارستي حلخلاخ زبزحو أرستاتي كخون نزوان زدما زمتنا قداس النزلويو من سيرترا لنقرات عندنا ناي أبن كادرتاتون بخمي مكت كم زلون يملس كم زلون كان ريخم فتنينا أبزوبانا زنكسا غزلو أمريت يخونا بحري السلالفاني حيلتات بعمقوات كان رياكم فتنينا لايك قبرو شير قبرو كومنت حافو سبورت قبرو كسام مودات هذا ممسانات ونحنا بلنا مجمريا بزي قاس زخونة زي قارص تهديدنا توم نجمر let's go ታንቃ ጉሮሮዋ ታንቆ በዚህ ሁኔታ መቀጠል እንደማንችል ኢኮኖሚያችን እያደገ ነው ህዝብ ብዛታችን እያደገ ነው ወደ ውጪ ኢኮኖሚክ ዲፕሎማሲና ትሬዳችን ማካሄድ አለብን WTO የዓለም ንግድ ድርጅት አባል በቅርቡ እንሆናለን እንገባለን የድሮ ጋት የሚባል አሁን WTO የሚባለው ንግግሩ የተጠናቀቀ ነው ይሄ ሁሉ ምን እናመቻቸው በዓለም አቀፍ ውስጥ ጉድስ ሰርቪስስ እንቅስቃሴ ውስጥ የመሳተፍ መብት እንዳለን ነውና كمزي تريوم زلخم أب ميديا معلتاوي نزربازي انت دقيمومسي قال نجر زركب كوين دسمعهم زلو قطبانا يعبلو جدبنا يعبلو ناب كمزخن كيدنا ناب زكن عطينا they're lying to themselves كمزي نورمال جيركا معلتاوي وثيقة محساو مالت إثيوبيا بقطبات عبلا إليو أبن كادرتاتون كأمنو زفتون زلو زبزح إثيوبيا جن إثيوبيا تموت كم زلا يزرعي زلو إثيوبيا تعنو خم زلا إثيوبيا أبحاد عبي عزقتي أتيا كم زلا يزردو زلو نساتهم زرعيهم زلو كالي اتهزبي زرعيو زلو كالي سلازي أكم زمدرخ ساتهم جدبناتنا يعبلو ننقدق لما ندلنا أفتك بحر ندلنا بلا بلا وطبخا سلازي عبيه هزبخا سلازي بزحي ويون كالي نقرات أوش تعدخا سلازي قاتمي كسفح فحل النزبل حلمية لن من البات إذن السو كلتز أقرب كيلو دزارة وزلو أبشحين شو من تميتن سمانيان عبيلهم أبت برلين كونفرنس بهال نافريكا كنا مغالينا قبلو خلو قطبانا يعبلو هزبنا يبزحلو نقو طبانا زخون طرا نغرات كنركب ايكالنا سلازينا بافريكا خيرنا كنقبتها لنا زبل وزن برق 150 عام زربا نعيز دقم زلزلهم كوفي لبزي وطبعا انت بس هاد how is that my business وطبعا يفزع يعبى حزب خا يفزح
شجر كاي باس صقم كاي يوسخ ناكا صقميو حزبها زبزح انتلو كمي غير كمانيش تقبرو حزبها نعا خاي زملكت قطبا خاي عب انتلو قطبا خا بخمي تمحدرو نعا خاي زملكت نت غربابتا هاجر زملكت ايكونن يقداس ابنايزيوم علم ابنايزيوم علم كتعب خلقه نخالوت كتغبط عليك امباير نا امبيرياليستيك اتحساسبايو اتي زغرم كنتات نايز هاجر زيادما اتناتا ناي مسحفه حلمناتا انكلا وشت عدنا موتت كلا تزاربو زلا مخاناي ኢትዮጵያ ዘላቶ ኩነታት ኣብ ዝዋን እዚ ጽንሒ ለከረኩም እያ ብኩሉ መንገዲ እዚ ዝዛረበ ዘሎን እቲ ኢትዮጵያ ስታተስኮ ዘላቶ ኢትዮጵያ ራይት ናው ምዝን ዝዛረበ ዘሎ ዝቃደ ይኮነን ግን ሄይ ኣብ ናይ ኣቢ ኣብታ ቴሌቪዥን ፕሮፌሰር ክንደይ ዝኸፈል ኢሎም ኣብ ኢትዮጵያ ሽዕን 14000 ዝኸፈል ኢሎም 14000 ነይሩ ደሞዝ እዚ ኣብዛ ቴሌቪዥን መፂኻ ነዛ ኣጀንዳ ጎስኩሳ ገለገለ ምስ በልዎ ሜቢ 200 ብር በፅሒ ኣለኹም ደሞዙ ስለዚ ለይቲ መዓልቲ ነዛ መሽረፈት በጃ ከዛ ኣጀንዳ እዚያ ከይትሞተለይ ዝብል ዘሎ ተሓቀኛ ታሪክ ከሪኩም የፅነ ትራንስፓረንት በሆነ ሁኔታ ዓላማችንን ገባችን አስቀምጠናል ከዛ የሚመለሰን ነገርም እንደሌለ አስቀምጠናል ይሄ ጥያቄ መመለስ እንዳለበት ይሄ ጥያቄ ጠላትም ወዳጅም ሁሉም ማወቅ እንዳለበት ይሄ ጥያቄ ኢትዮጵያ ስታቀርብ ደግሞ የሁሉንም ትብብር እንደምትፈልግ የሁሉንም በጎነት እንደምትፈልግ ይሄ ደግሞ ሲደረግ እጂ ከም ድሪዮ ደለና ትሕቶ ኢትዮጵያ እንድሕር ክትመለስ ከም ዘይ ኮነት ዝሕቶ ዝድማ መልሲ ከም ዝደሊ እቲ መልሲ ብኸመይ መንገዲ ክኸውን እዛ ዘረባ ዝብላ ዘሎ ካብ ምንታይ ተበጊሶም ምስ ምንታይ ሓዊሶም ኣለዉ ኣብ ካልእ እዚያ ስምዑ ከሶማሊያ ቀጥሎ ዘ ሰከንድ ቢገስት ሶማሌ ፖፑሌሽን ያላት ሀገር ናት ኢትዮጵያ ወንድሞቻችን ናቸው ከሶማሌ ጋር ምንም አጀንዳ የለንም እኛ አጀንዳችን ኢኮኖሚያችን እያደገ ነው ህዝባችን እያደገ ነው ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ ትልቅ ሀብት ነው ልናለማው አልቻልንም ሌሎች ናቸው ከሌላ ቦታ መጥተው እንደፈለጉ የሚያደርጉት ትንሽ አክሰስ ጋራንቲ ስጡን እኛ ከፈረስን ሁላችሁ ጠፋላችሁ ትልቅ ስለሆነ እጂ እዚ መራሕና ሓደ ሃገር ኢሎም ኣብ ካል ዓለ ዓይነት ዓለም እንተዝነግሩ ካነይሮም ተጠራጠርካ ነይርካ እንትኾነን ጎረቤትና ዝመርሕ ዘሎ ሰብ ስለ ዝኾነ እዩ መጀመርያ እንታይ ዝብል ዘሎ ብኣፉ ክንሕዞ ማለት እዩ ድሕሪ ህዝቢ ሶማል ዝበዝሕ ህዝቢ ሶማል ዝቕመጠላ ሃገር ናይ ኢትዮጵያ እያ እዩ ዝብል ዘሎ እዚያ ካርታ ርዮ እዛ ካርታ እዚያ ረእይዋ እዚ ካርታ ትሪእዎ ዘለኹም እቲ ካርታ ናይ ኢትዮጵያ ማለት እዩ ካብ ጅቡቲ ተበጊሱ ክሳብ ታሕቲ ኬንያ ዘሎ ምስ ሃገረ ሶማልያ ዘለዎም ሶማሊላንድን ሶማልያ ዘለዎም ዶብ ክዓብረይዎ ክትሪእዎ ኣለኹምሽ ብህዝቢ ይኹን ብጋልእ በዚ ትክክለኛ ባይ ዘ ወይ እቲ ምስ ሶማልያ ዘለዎም ዶብ ንጣብ እዩ ገና ብንጹር ዘይተሰመረ ወይ እውን ዘይተወደደ ዶብ ኣለዎ ሶማልያ ማለት እዩ ምክንያቱ እቲ ኦጋዴን እቲ ክልል ሶማል እውን ናይ ሶማልያ ምዃኑ እውን ስለ ዝእመን ክሳብ 77 ሲ ናይ ኢትዮጵያ ኣይነበረን ድሕሪ ኩናት ናይ ስዕባርን መንግስቲ ሃይለማርያም ዝገበርዎ ኩባን የመንን ካልኦትን መፂኦም ስለ ዘተሓንዎ እዩ ነቲ ቦታ ተቆፃፂርዎ ስለዚ እዚ ጉዳይ እዚ ዘይተወደ እዩ እንታይ ንኽብል እየ ደምፃ ዘለኹ ብህዝቢ እንታይ ብለሎ ህዝቢ ዓፋርሲ ባሕሪ ይግብኦ እዩ ህዝቢ ሶማል ከዳ ይግብኦ እንድዩ እቲ ዝበዝሕን ዝዓበየ ክልል ናቶም ናይ ሶማልያ እዩ ሸሃካም ናይ ኤርትራ ባሕሪ ክኸውን ከሎ ይግባኣና እዩ ክብሉ ከለዉ ናይ ካልኦት ግን ብዝኾነ ይኹን ኣጀንዳ የብላ ምስ ካልኦት ገለመለ ዝብልዎ ስለዚ እቲ ናይ ኣፍደገ ባሕሪ ኢሎም ዝዛረብዎ ዘሎ ገለገለ ተቃዋምቲና ባሓልቲ ኢትዮጵያ እኮ ኣፍደገ ባሕሪ ናብ ኤርትራ ክትጥምት እቲ ካርታ ናይ ኢትዮጵያ ይፈልጥዎ ድዮም ንምዃኑ ኢትዮጵያ ኣፍደገ ባሕሪ ብኤርትራ ጥራይ ኣይኮነን ክረኽቡ ዝኽእሉ ዝዓበየ ቦታ ብኩሉ መንገዲ ዘለዎ ብፍሉይ ኣብ ናይ ኤርትራ ታርጌት ገይሮም ይዛረቡ ምህላዎም ድማ ብድዕናቶምን ትዕቢትናቶምን ከምኡ ድማ እቲ ኣብ ልዕልና ዝፈፀምዎ ገበን ኣብ ልዕልና ዝፈፀምዎ ኩሉ ገበናት ከም ኖርማል ወሲዶ እሞ ክንደግሞ ንኽእል ኢና ስለምንታይ ዓለም ወላ ሓንቲ ትብለና ካብ ዝብል ንዕቃት ዝተበገሰ እዩ ከመይ ኤርትራዊ እዚ ነገር እዚ ኣመናይ ክሕምመካ ዝግባእ ኣመናይ ከቆጥዓካ ዝግባእ ብ4 ኪሎ ዝግበር ዘሎ ዕንደራ ድማ ብምንም ተኣምር ኣብ ኤርትራ እንታይ ዓይነት ፖለቲካ ኣሎ ንዓኻ ዝመልከት ኣይምኾነን ነይሩ ሃገርካ ተገድሰካ ነይራ ትትኸውን ብዘይቲ ናይ ኤርትራ ፅልኣት ናይ ኤርትራ ተፀለለ ሰብ ማንም ኤርትራዊ ኣብዚ ጉዳይ እዚ ናይ ፖለቲካ ዲስካሽንስ ምስ ካልእ ፖለቲካ ናይ ኤርትራ ወይ እውን ኣብ ፖለቲካዊ ለውጢ ገለገለ እሱ ካልእ ኣርስቲ እዩ ክደልዮ ትኽእል ኢኻ ሕጂ ዝሓትት ዘሎ ናይ ኣብዪ ኣሕመድ ሕቶ ግን ብፍጹም ብዘየጠራጥር መንገዲ
أفتقى بحر دلي ديكونا نيرترا نخقبت إلى لكم زلوا نفتقى بحري كل عينة كلا opportunity اللوا نبانات راي نفس ما لخيدو بحيل كوسدا اللوا مالتيكم كون نفس ما لون بحقاو من قدك حتى تبخاله نير جمل لهم أفتقى بحر كتكم دليل لهم كفيل لهم نيجبت سلز خبرني بسوماليا كتكم كبل سزخل كلهم أي محل لون برني جو لسوماليا وين كيدو بحيلي كوز دلهم كم تناي سوماليلاند خقبرة فتنا مالتيكم كون بزي أبزي نملا سجت زرباناتو كلاي كاسي ጥያቄያችን ይሄ ነው ትልቅ ስለሆነ ጥያቄያችን ይሄ ነው نحن بزحات ስለዝኾና نحن انت تبتي الناس كتفيقهم كم يجرنا نحن نطف سخا تبتنا يتبتنا عنا يملكتن يوم نعا يزملكت نعا نزب غاني يزملكت باي ذا واي مبتانكم كاي ترفقكم منالو مبتانكم تبتينكم يهم زلهم انا كمزن اثيوبيا صلي زبل زلو خي مسلكم كتاحزو ስለዘለየ ተዘረባናቱ ነዚ ዘረባዝ ድማ ኣነ ይኮንኩን ዝረኽቦ ዘለኹ በዓላቶም መዓልታዊ ሸርክ ገብርዎ ይርዮ ስለ ዘለኹ እየ ዘምፃልኩም ዘለኹ እምበር ነሱ ዝሓስቦ ዘሎ ነሱ ዝገብሮ ዘሎን ኣበይ ኣነ ክረኽቦ ከማን ኣይምኻልኩን ግን ካብ መዓልትና መዓልቲ ንዑ ሸርክ ክብሉ ይውዕሉ ስለ ዘለዉ ካብኡ ኢና ንረኽቦ ዘለና ኣብዚ ራዩቲ ህዝቡ ከመይ ኢሉ ይበታተን ከም ዘሎ 10 ሃገራት ዝለዓለ በርደን ወይ ከዓ ዝኸፈ ናይ ميتين ناي حصرات مقبن اقاطيمو زلو تباهيلو نحنا بقطبه افريقيا حيالاتنا يم زبلو لاغن دحر كونغو دحر ريبابليك ديمقراطيات ريبابليك اوف كونغو اثيوبيا تمص 1.3 مليون حزب اب ديق زبله ناي طبيت درقن وديقوم زلو زقصر خمانازي وحدي زلو مستي اب تግራይ تفناقيلو زلو اب روميا تفناقيلو زلو اب امحرا تفناقيلو زلو حزب اب قمت بمتاو او حيدوم لهم يم كونو زقلو زبل قمت يزلني سلازي لك سودان اب سيفيل وور كوينا almost تبتينا زلا منكس زي بالله حجر كنسا هذا بخلت مليون ترى هزبيو أبكم عين شجرة دي قولوا أبي تبي أجن نسبيسن نتكنولوجيا نارتفيشال إنتليجنسن يجبر على الخزبل زلا مراحي هزبو كابنا السودان زجدة شجر زلوا مراحين عن رزلنا إذا عينت حجر النام محضر خليو بزعبة حتون هاي بحرن بزعبة كال أجنداتن نجوهم مشيتن إذن السب كبر إذن السب عبيت زلوا ونعمل زلك زبال هذا فلو تجنيا زي صحافة يزي ده يدل دلو the usual excuses to ridicule the fair demands of the health professionals for better salaries زي أكل نايتي أبز حلفة دنا قرب زعبا كبدوم ترايوم زحسب بمبال زوق عشان شلو بنعيز من لسه تحتاجن هزبي إثيوبيا أبديق زبالة شجر وديقو حكايمنا تدما أب سجمن عزقتن وديقوم لا بزلو نسجن بزعبا سبيسن بزعبا تكنولوجي ارتفيشال انتليجنس يتزارب زلو قبل عليو دما نوتهم مقبن دللنا هاي مقبع عدل نشتي استياتي قبر لنا زبلو دما نعتاتهم ابزروخو بمدرخ كداخمهم يوعل كم زليهم زنقر زلو ازي دما نتكونتات نتبوليتيكاوي قلولا ويكا قوسب تهجر زلو نابز قدد كونتات كوز خمس خليهم زقلت زلو سلازي the barbarian ويكا باربراوي زخونه ايو تفلالي شميم زبو أبي has repeatedly proven that he is not familiar with the words and the people call it سنس بسمعتنا يسب فتم زواسط التحساس ما زي بلو أبنا يبينوا علم أبدسيت جوارك أبدسيت ناي بلتسجنا أبدسيت ناي بعلقنا زين برسب سلزغونة نتنا يترى حزبي شجري خنسقاي بفتم كسمعون إذن كوردلون زخل سب كم زي كوني إذن الجرزلو إزي أتكونتات ناتيو هزبا بكمي كونتات الله نسجن بزعبا ناي بحرن أجنداتات كالوتن يزارب زلو بزعبا زي ملسي لخص معكم ባቸዋል ያልገባቸዋል እንዲገባቸው ሚጠይቁዋል የኛ ስራ ማስረዳት ነው ከኤርትራም ይሁን ከጅቡቲም ይሁን ከሶማሌም ይሁን ከኬንያም ይሁን ለኢትዮጵያ የሚያዋጣት ሰላማዊ ጉርብትና ነው ለኢትዮጵያ የሚያዋጣት በሰላም በሰጥቶ መቀበል አብሮ ማደግ ነው ጥንቃቄ የሚያስፈልገው ግን ከእንግዲህ በኋላ ኢትዮጵያን ኤክስትራክት እያደረጉ ኢትዮጵያን በእንትን ሰፈር እያባሉ መኖር አይቻልም እንደዛ አይቻልም ኢትዮጵያን አክብሮ የኢትዮጵያን ጉርብትና ወዶ ከኢትዮጵያ የሚደረግ ጥቅም ማንኛውም ነገር ካለ በደስታ ችግር የለው በመዝበራ ግን መሆን የለበትም ከዚህ ውጪ ከምዕራቡም ከምስራቁም ተባብረን ሀገር መገንባት ነው የምንፈልገው እኛ ቅጥረኞች አይደለንም ለሆነ ግሩፕ ተቀጥረን በስሙኒ ተገዝተን የሆነ ግሩፕ አጀንዳ የምናራግብ ቅጥረኞች ሳንሆን
እንታይ ዝብል ዘሎ እዚ ሰብ ከዓ ከም ትሪእዎ ዘለኹም ንሕና ሃገር ከነ ማዕብልና እንደለና ሃገር ንኸተማ ማዕብል እንድሕር ደሊኻ ብሰላም እንድሕር ደሊኻ እቲ ኣፍ ደገ ክፉት እዩ ብዙሓት ሃገራት ኣለዋ ንዓበጃኻ ምሳና ስራሕ ኣብ ደገ ባሕሪ ከምታ ኣብ ጅቡቲ ከፊልካ ጥቀመላ ዘለኻ ከምታ ኣብ ላሙ ኬንያ ድማ በጃኻ ምሳና ስራሕ ኩሉ ዓይነት ሓለፋ ካብ ናይ ጅቡቲ ንላዕሊ ክንበካ ኢና ኢሎም ይልምንዎ ኣለዉ እዚ ሰብ እዚ ግን ነገር እዩ ዝደሊ ዘሎ ነፍሱ ስለ ዝነገሮ ድማ እንታይ ዝብል ዘሎ ንሕና ብማንም ሰብ ኣጀንዳ ተዋሂብና ተቆፂርና ንሰርሕ ዘለና ሰብ ኣይኮናን እንታይ ደኣ ሓርበኛታት ኢና ሓደ መራሒ ናይ ሃገርሲ ሃገር ምሉእ 120 ሚልዮን ኣለኒ ህዝቢ ኣለዋ ንዝብል ዘሎ ሃገር ዝመርሕ ኣብ ቅድሚት ወፅዩሲ ንሕናሲ ቁፁራት ኣይኮናን ኢሉ ክዛረብ ከሎሲ it just tells you everything ንሕና ዝተቆፀርና ኣይኮናን ክብል ተጀሚሩሲ መን ጠዊቕካ ትዛረብ ኣለኻ ምክንያቱ ከምኡ ምዃኑ ስለ ዝፈልጥ እዩ ነቲ ቁስልናቱ ክሽፍን ዝፍትን ዘሎ ሕጂ እዚ ስለምንታይ ኢና ነምፅኦ ዘለና ክልተ ሰለስተ ነገራት ክንርኢ ስለ ዘለና ኢና ዘረባ እዚ ከም ተራ ዘረባ ዝርዮ ኣለዉ እዚ ኣብዪ ኣሕመድ ዘበገሶ ብዝተፈላለየ መንገዲ ፖለቲከኛታት ናቱ ይኹኑ ካልኦት ሓይልታት ናቱ ነዚ ለይትን መዓልትን ኣብ ሶሻል ሚድያ ክደፍእዎ እዮም ዝዕሉ ዘሎ ሚኒስትር ሓበሬታ ኤርትራ ኣቶ የማነ ገብረ መስቀል ድማ ተሪር መልሲ ሂብሎ ሓደ ካብቶም ነዚ ኩነታት እዚ ሓደ ግዜ ዘይኮነስ ቀፃሊ ከም ዝገብር ዝነበረ እዚ ዶክተር ኣባይነ ፖለቲከኛ ኣባይነ ኣለሙ ኣይ ቲንክ ኩሎም ፖለቲከኛታት ናይ ኢትዮጵያ ደኳትር እዮም ዘገርም እዩ ኣብ ካልእ ዓለም ፖለቲከኛ ኖርማል ሰብ እዩ ዶክተር ሲ ኣብ ካልእ ዓውዲ እዩ ዝወፍር ኣብዚኣቶም ግን ፍልይ ዝበለ እዩ እታ ዶክተርና ድማ ኩልና ከም ንፈልጣ እያ ብዛዕባ እውን ፅሒፍ ኣለኹ ኣብ ካልእ ከሪአክመ The desire for sea access is a significant goal for the Ethiopian government, driven by economic and strategic considerations. As it is a landlocked country, the quest is not solely a governmental objective, but reflects broader national aspirations shared by Ethiopian people worldwide. Dilu kartana Ertra, بسو حويسو زقبرو سلينا نردلنا أبز تايتري لهم جبت تاجر والله فليتي سومالان نغلب قالوا كل فلي جيرو نير تراجل مس إثيوبيا حويسو جير والله إزي نبي حكي provocation أبزل على درجايو من البات أتى ما نقبر مسكال تايل ماليس والله could have been shrugged off as a tantrum of a spoiled 5-year-old kid. Normally نخمزة عين زربا ملسي أي محبنا نيرنا وده حمشت عمل زجبرو حدا انتاي جبرالو انتاي بلالو زي فل زجبري الكعشيش الكعة تعرف له. But this is a appalling, provocative statement and a recipe for war. A recipe for war. زي حدا نبي حكي زحزنن كاسكاسن زخوني أكايدايو نكوينات دما ما بقسي recipe مالت كوينات نخد جمر تقص ساكا عبو قداي مالت is provocation easy which flouts international law defies common sense and jeopardizes healthy regional cooperation comes from a presumed a seasoned Ethiopian government official and a PhD holder at that amazing times. ስለዚ ይዝብል ዘሎ ኣብ ኖርማል ግዜ ንከምዚኦም ዓይነት ናይ ኢትዮጵያ ዕንደራ መዓልታዊ ዝገብርዎ ይሸለልና ማሕለፍና እዮም እዚ ግን ሓደ ምሁር ተባሂሉ ዝግለጽ ዘሎ ከምኡ ድማ ኣባል ናይቲ መንግስቲ ዝበሃል ዘሎ ኣብ ልዕሊኡ ድማ ከም ንሪኦ ዘለና ድማ እቲ ዝዛረቦ ዘሎ ብዓለም ለኻዊ ሕጊ ብኮመን ሰንስ ከምኡ ድማ ብዝኾነ ይኹን ናይ ዞባዊ ርግኣትን ሰላምን ርኢኻ ናብ ኩናት ክዕድም ዝኽእል ንካርታ ናይ ሃገር ጥሒሱ ንልኡላዊት ሃገር ኣካል ናይ ሓንቲ ካልእ ሃገር ጎባጢት ሃገር ጌርካ ምቕራብ ማለት ቅስቃሰ ናይ ኩናት እዩ ኪኑ ክኸይድ ዝኽእል ኣይኮነን ስለዚ ኤርትራ ነቲ ዕንደራናቶም ስቒላ ክትርዮ ሸውሃት ከም ዘይብላን እቲ ኩነታት ትዕዘቦን ምስኡ ዝመጣጠን ስጉምቲ ኣብ ምውሳድ ከም ትርከብን ክርዳእና ክኽእል ኣለዎ እዚ ናይ ኩናት ፃውዒት ጥራይና ንርኢ ዘለና ካልኣይ ድማ እዚኦም ሰባት እዚኣቶም ዓሰብ ኣይኮኑን ዝደልዩ ወይ ውንገላ ኣይኮኑን ዝደልዩ ክንብል ከለና ኣባል ናይ መንግስቲ እዩ ቅድሚ ሕጂ ሓደ ኣባል ናይ ኣካል መንግስቲ ናይ ኢትዮጵያ ናይ ኣብዪ ኣሕመድ ዝኾነ ስርዓት ኣቢ ዝኾነ ናይ ኢኖቬሽን ሓላፊ ዝበሃል ኣበን ንዝብል ፓርቲ ኣለዎ ተባሂሉ ልኡላውነት ናይ ኤርትራ ምልክት ሕቶ ኣለና ዝብል ዘረባ ተዛሪቦም ነይሮም ቀፂሉ ድማ እዚ ኣካል ናይቲ መንግስቲ ድማ ብዛዕባ ልኡላውነት ናይ ኤርትራ ልኡላዊ ካርታ ናይ ኤርትራ ከመይ ገይሩ ኣምፂእዎ ኣሎ ንሪኦ ዘለና እዩ እዚ ኣብ ግምት እቲኻ ሓንቲ ነገር ኣላ ኣብዚኣ ኣለንቀነ ምሳት ተሓሒዝና ክሪኣ ደልየ ዘለኹ እዚ ፅሑፋት እዚ ድማ መቸም ኣብዪ ኣሕመድ ኣብ ኤሮፓ ኣብ ዝተፈላለዩ ቦታታት በፂሑ ከም ዝመፀ ርኢና ነርና ሕጂ ኣብዚ ክልተ ሰለስተ ነገራት ክገልፀልኩም እየ ኣብዪ ኣሕመድ ናብ ኤሮፓ ክኸይድ ከሎ ናብ 4 ሃገራት ክበፅሕ ኢሉ ይኸይዱ ብፈረንሳ ጀሚሩ ንጥልያን ጀርመን ከምኡ ድማ ንዩኬ ክኸይድ ሓሲቡ ነይሩ ናብተን 4 ሃገራት ከይዱ
ፖለቲካዊ ድጋፍ ወታደራዊ ቁጠባዊ ድጋፍ ኩሉ ዓይነት ድጋፍ ዲፕሎማሲያዊ ድጋፍ ክረክብ ይሓስብ ነይሩ ብዘይ ፕላን ድማ ከይዲ ተባሂሉ ኣብ ምስከደ ኣብ ፈረንሳ ምስ መራሒ ናይ ፈረንሳ ንኽራከብ ክልተ መዓልቲ ዲ ገለ ኮፍ ኢሉ ክፅበ ነይሩ ምክንያቱ ግዜ ይነበሮምን ምስ ጉዳይ ናይ ዩክሬን ኩናት ኣብ ከመይ ሓደገኛ ደረጃ በፂሑ ስለ ዘሎ መራሕቲ ናይ ኤውሮፓ ብፍጹም ኣብ ናይ ኢትዮጵያ ናይ አብይ አሕመድ አንዳር ፖለቲካ ኢዶም ንኹቱ ሸውሃት የብሎም ግዜ የብሎም ገንዘብ የብሎም ጸጋ የብሎም ወላ ዝኾነ ይኹን ኢንቴንሽንስ የብሎም እዚ ሰብ እዚ ግን ንሳቶም ኣብ ጉዳይ ናይ ዩክሬን ኣከመይ ዝበለ ከምኡ ድማ ናይ ቁጠባዊ ሽግር ኣብ ልዕሊ ድማ ታሪፍ ምስ ዶናልድ ትራምፕ እቲ ናይ ጂኦፖለቲክስ ናይ ዓለምና ኩሉ ኣብ ግምት ኢኻ ኤውሮፓ ኣብ ካልነው ጽኸለው ኩናት ናብ ኤርትራ ዓለም ለኻዊ ሕጊ ጥሒሱ ዝኾነ ይኹን ቅድመ ኩነት ዘይብሉ አንዳር ኩነታት ንኽገብር ንኽሕግዝዎ ኢሉ ምስ ከደ ተጸሊልካ ኣለኻ ጥራዮም ክብልዎ ዝኽእሉ ሕጂ እንታይ ዝብል ዝገብር ዘሎ እቲ ዝገደደ ክፋል ናቱ ኸ እዚ ኸኣ እቲ ዕሸልነት ናቱ ዘጉልሐ ኢልዎ ዶክተር ዮስፍ ድዋለ ዝበሃል ማለት እዩ could Abiy Ahmed deceive EU leaders or were we deceived by the dual standard foreign policy of Europe? How on earth can he ask for money in Europe while sending his generals to Russia, hoping to receive the EU money to pay for weapons from Russia? He's quite clever, isn't he? So, እንታይ ዝገብር ዘሎ ኢሎም ንሱ ናብ ኤውሮፓ ኸይዱ ገንዘብ ክልምን ደገፍ ክልምን ውግእ ንኸካይድ ሚኒስትሪ ምክልኻል ናቱ ድማ ንራሻ ስለዚ ገንዘብ ናይ ኤውሮፓ ወሲዱ ንራሻ ክኸፍሎ ኣፅዋር ንምግዛእ ክጥቀመሉ እዚስ ብልሕዲ ወላ እቶም ኤውሮፓ ስለ ዘየለዉ ዲ ወይስ ናይ ብሓቂ እንታይ ከም ዝገብር ስለ ዘይፈልጥ እዩ ብፍጹም ክትርድኦ ዘይትኽእል ዓይነት ፖለቲካ ብምባል ይዛረብ ዘሎ ኣብዚያ ሰዓት እዚኣ ኤውሮፓን ፑቲንን ምስ ፑቲን ርክብ ክትገብር ማለት ናይ ኤውሮፓ ዳርጋ ቀዳማይ ከም ፀላዮም ገይሮም እዮም ዝወስድዎ ዘለዉ ምክንያቱ ፑቲን ሓደ ካብቲ ክቋፀርዎ ዘይከኣለ ዝዓበየ ፀገምናትና ኢሎም ወይ ከዓ ራሽያ ዝዓበየ ፀገምናትና ኢሎም ዘቕቦም ብጥዋ ስትራቴጂካዊ ፀላኢትናን ፀገምናን ከተጥፋና ትኽእል እያ ዝበልዋ ገንዘብ ሃቡኒ ካብ ፑቲን ንኽገዝኣሉ እየ ክብሎም ከሎሲ እንታይ ትርጉም ክገብር ዝኽእል ብርግፂ ኤውሮፓውያን ከምቲ ናይ ቀደም ሞራላዊ ሌክቸር ንኽገብሩ ፀገም እንዲ ዘለዎም ብፍላይ ዘን ብዙሕ ህዝቢ ዘለዎን ሃገራት ከመይ ጌርና ምስኦም ንፅጋዕ እምበር ብዙሕ ህዝቢ ብጣዕሚ ኣገዳሲ እዚኣ ክንፈልጠ ክትዋሓጠልና ኣለዋ ብዙሕ ህዝቢ ዘለዎን ሃገራት የገድስዎም እዮም ሰራሕተኛታት ክወስዱ ድዮም ዘልዩ ዕዳጋ ክሸጥሉ ድዮም ዘልዩ ብዙሕ ህዝቢ የገድሶም ይሶም ምስቲ ህዝቦም ዘንቆልቁሎ ዘሎ ምስተን ግሎባል ሳውስ ባህላ ብዙሕ ህዝቢ ዘለዎን ሃገራት ዝምድና ክህልዎም ይደልዮም ብሓፈሻ ናይ አብይ አሕመድ ሽጣራግ እንታይ ነይሩ ካባቶም በዚ ንሱ ንኤውሮፓውያን ይልምን ሚኒስትሪ ምክልኻሉ ድማ ኣብ ራሻ ይልምን እንተኾነ ድማ ገንዘብ ተረኺቡ ድማ ንክገዝእ ባይ ዘ ወይ ኣብ ራሻ እውን እንተኾነ ከምቲ ዝደልዮ ከምዘይከደሎም እዩ ዝንገር ዘሎ ሓደ ካልእ ሓደ ኤርትራዊ ንቁሕ ድማ እንታይ ኢሉ ፅሒፉ Ethiopian Prime Minister Rashid visit to 4 European countries France, Italy, UK and Germany expected to provide Ethiopia the support that it needed to openly and unashamedly wage a war against a neighboring sovereign nation is cut short after a visit only to two nations, France and Italy. It appears that Italy has strongly rebuked the incompetent Prime Minister's plan for openly violating international law. PM Abiy, unable to face the onslaught from the European leaders, had no choice but to bow down his head and cut the trip short and return home. So, እንታይ እዩ ዝብል ዘሎ ብሓፈሻ አብይ አሕመድ ኣብ ጥልያን ከይዱ ንኤርትራ ክወርር እየ ምስ በለ ቀይሕ ካርዲ ከም ዝወሰደ እዩ ዝገልጽ ዘሎ ምንጭታት ናቱ ርግፀኛ ኣይኮንኩን ግን ኣነ ካብ ኩሉ መኣዝናት ርእየ ዝወሰድክዎ አብይ አሕመድ ኣብ ኤውሮፓ ኣመና ተዋሪዱ ከም ዝተመልሰ እየ ሕጂ እቲ ሓበሬታታት ኣነ ኣኪበየ ዘለኹ ሓደ ኣብ ፈረንሳ ኣመና ቢዚ ስለ ዘለዉ ንዑ ክረኽቡ ዝደልዩ መራሕቲ ተሳኢኖም ክልተ መዓልቲ ዲ ሰለስተ መዓልቲ ኮፍ ኢሉ ንማክሮን ተፀቢይዎ ኣብ ኢትሊ ምስ ከደ ንእሽተይ ግዜ ጥራይ ነይሩዋ ሶ እንታይ ክገብር ኣበይ ከም ዝኸይድ ዓቕሉ ስለ ዝፀበቦ ንጳጳስ ከይዱ ረኺቡ ጳጳስ ድማ ኣብ ሃገርካ ሰላም ግበር እንታይ ካ ትገብር ዘለኻ እንታይ ካ ተስማዓና ዘለኻ ኢልዎ ኣብኣ ኸ እንታይ ከም ተዘርበ ንዓ ሕትም ገይሩ ኣጥፊዋ ምክንያቱ ኣብ መወዳእታ እቲ ካቶሊካዊት ቤተክርስትያን ጳጳሲ ሰላም ግበር ይኽብሎ ዝኽእል እምበር ንኩናት ክንሕግዘካ ኢና ክብሎ ይክእልኒ አብይ አሕመድ ኣብ ኤውሮፓ ኸይዱ ኣብ ዩክሬን ኣብ ጀርመን ድማ ግዜ የብልናን ሶሪ ኢሎሞ ንዓኻ ዝኾን ግዜ የብልናን ካልእ ስኬጁል ናትናን ካልእ ፕላናት ናትናን ከፊልና ስለ ዘሎ ንናትካ ዕንደራን ድራማታትን ግዜ የብልናን ኢሎሞ ፈረንሳዊ ንእሽተይ ግዜ የሚቦሞ ባይ ዘ ወይ ናይ ፈረንሳ መራሒ ምስኡ ተራኺቡ ናብ ኢንዶኔዝያ ክጎይ ካልእ ጉዕዞ እናሃለዎ ከሎ ብሰበይቱ ተፀፊዑ ክንደይ ሽግሪ ኣጋጢምዎ ዘሎ ምናልባት ምዚ ሰብ እዚ እንታይ ኣጋጢምዎ ድብል ብዙሕ ቲዮሪታት ድማ ሸንኮለል ይብል ኣሎ ኦል ኢን ኦል ፖለቲካዊ ጌም ናቱ ኩሉ እቲ ዝሓስቦ ዘሎ ድራማታት ኣብ ደገ ይሰርሕ ከም ዘየለን
أوش دما اتزجاج صبيه زلو صقم كاب جزيه ناب جزيه إن بأسي خيط كم زلو إن نرزلنا at the end of the day أبي أحمد ناي دراما مراحي كم زخونة دراما مراحي سلو زخونة دما أب دراما يزنبر زلو I don't know تي دراما ناتون خنديك قلتليو حمش معتدي قال غيرو أبي أوروبا ولا حنت زجبت نجار كي جبره مع كورو تصفيع كم استمل سيزن جرزلو ولا ونا براشا تخو جبرز في التنزل ركب حد الراشا أب كوينات يزل right now لذي كنت كسر يدلني أمسك صرح كم تدلنبر نعب فلوي كنت حق زل تغل ما يبي مبتعك تعطوا تغلجن كسب عن قرع داس لزلو أقدم كعدا هاك فلي أقتبله تغل من هتراشا كنت باوش جراتون سلزلوا سلذي كل تسوز فترة زلو دراما نمفتارنبر أبايتا فلوي دسرحن زرع نجار سلزلوا نايكونن again النجارات أبز بس حنا حبريتا مجلس إنها مناك كيدنا نقول نجار جد أستوعب الكاميرا أي العلا قد سنتالو أبزيا حنت كريكم أبي أحمد أمود داتا تشبه زل نجار أنتي مخانا تفلتو متى كوفي جمراتو كان ልብ ያለው ፖለቲከኛ የእውነት ለሐቅ የሚታመን ካለ ትግራይም ኤርትራም አማራም የትኛውም ሴማዊ ኃይል ራሱን መከላከል ውስጥ ይገባል ማለት ነው። አብይ አህመድ መተኮስ የጀመረ ቀን ማርክ ይሄንን ስለ ከወያኔ ጋር ያልተገባ ጉድኝት ፈጣሪ ያልኩ አይደለም ያለው ወያኔ ከአማራ ጋር አላይ አድርጋ ሰርቫይ ማድረግ ከፈለገች የአማራ ህዝብ ያቀረባቸው መሰረታዊ ጥያቄዎችን የማክበር ግዴታ አለባት ምንም ጥርጥር የለም። ነገር ግን አብይ አህመድ ሴማውያንን ለማጥፋት ትግራይ ይዘምታለው ያለ ቀን ማንም አማራ አይዘምትም። ትልቅ ኦፕሬሽን ነው ይሄ በራሱ አብሮ ለመታገል የጋራ ስምምነት ይፈልጋል። ስለዚህ በመሰረታዊ ጥቅሞች ጉዳይ ላይ መነጋገር ይጠይቃል ከማንም ጋር ከብሔራዊ ጥቅም ጋር አትሊስት ግን አብ እንታይ ዝብል ዘሎ መሲልኩም እዚ ኸ ካብ ሚድያ ናይ ወገን ኣምሓራ ድመጽ ዘሎ እዩ ንኣብዪ ኣሕመድ እንታይ ዓይነት ፕላን ከም ዘለዎ ኣብቲ ናይ ሰሜን ህዝቢ ጽቡቕ ጌሩ ተረዲእና ኣሎ ኢሉ እወ ሓበራዊ ግንባር ኣይቆምናን ኣለና ፋኖ ናይ ኣምሓራ ህዝቢ ኣምሓራ ከምኡ ድማ ፋኖ ምስ ናይ ትግራይ ህወሓት ናይ ምስራሕ ፕላን ኣይገበረን ኣሎ ፋኖ ምስ ኤርትራ ዘለዎ ርክብ እውን ንጹር ኣይኮነም ርክብ ኣለዎም ግን ኣጸማምዳ ናቶም ከመይ ከም ዝኾነ እሱ ካላርሲ እዩ ሓንቲ ነገር ግን ንጽርቲ ኢሉ ኣብዪ ኣሕመድ ንሰሜን ገጹና ብዝኾነ ይኹን ኩናት ተኣዊጁ ኣምሓራይ ምስኡ ዝስለፍ ከም ዘየለ ርግፀኛ እየ ብዛዕባ እዚ ይብላ ኣሎ ብዛዕባ እዚ ርግፀኛ ኣሎ ተረዳዲና ንሕና ህወሓት ከምኡ ድማ መንግስቲ ኤርትራ ተረዳዲና ናብ ዓቢ ገጽና ክንከይድ ዝኾነ ይኹን መደምደምታ የለን أبي أحمد ناب حدا ناب تجراي ديو ناب إيرترا ديو ناب قال ملدي كحرم كله موسو خوينو زت حرارو محيلي بفلنا يا محرا كله كم زي كونه زيادة تزربا أب تجراي كمون ناب إيرترا كينات تجبر كم زخل سلا تزرب زلوا يمسح محرا وريد أب كينات يزلوا يعمل وده إيرترا بيزامت بما ناتشو من جد يامارا هز لذي كوبريت آيا درج ጸዳሉ ደሴን ተወስደው እንደው ማየት ቆራጡና ጸዳሉ ከፊት አሰልፏቸው ሻቢያ በመጀመሪያው ለኔ ተምሳቸዋል ደን ያልቃል ብርሃኑ ጁላ ከሰሚን ግድል ካገኘ ይሮጣል እጂ እንታዩቲ ዘረባ ክርዳና ዘሎ እዚ ዘረባ እዚ በጣም አገዳስ ዘረባ ማለት ንህዝብ ፋኖ ወይ ውን ህዝብ አምሓራ ፋኖ ወይ ውን ህዝብ አምሓራ ወኪል ይኮነ እንተዛረብ ዘሎ I know this it's a media الجنرال ግን እቲ perception ዓብጽ ልዋ ዘሎ ሚድያ እዩ እቲ perception እንታይ እዩ ህዝቢ አምሓራ ኣብዪ ኣሕመድ ኩላ ዝፅዕራ ዘሎ ኤርትራ ከም ዝትገብራ ካለሞ ህዝቢ አምሓራ ምሳይ ተሰለፍ ህወሓት ከም ዝገይሩ ይመጻ ካለሞ ኣብ ጎነይ ተሰለፍ ነዚኣ ንክገብር ኢለይቲ መዓልትን ዓቢ ካድረታቱን ዝፅዕሩ ዘሎ ህዝቢ አምሓራ ኣብ ጎኖም ክኸውን ህዝቢ አምሓራ ድማ ገጢሞ ማለት ሽጣራናቱ ኣብዪ ኣሕመድ ጸላይ ናይ ህዝቢ አምሓራ ስለዝኾነ ብድሮናት ዝጭፍጭፎም ዘሎ they know this ምስ ኤርትራ ሃርክብ የብሉን مبزحتهم فانو بعفو عويل ما يزاربون يوم منكس إيرترا at some point أقداسي حاجس كم زجبر لهم ثم رحتنا فانو يفلتهم ميديا نعم حركة بدليت خزارب غلي فانو بمسرته نيرترا دقف نير ويك بجس كله مسأبي خلو بوصلت أنا زحبهم نيرترا حيل نيري أبد ما يدل نيري مغنياتو أنت عرفتنا يتجري زنبرة أبي فانو أقداسي كفال نايت ديفنس ناتو سل زنبرة فانو كحيل يدل نيري
لخبات سلازخونه يتقمطيلو نوعهم كبلع إلى ماتش بحفشة فانو قد مزنا يحوحات جنريه زلنا مسيرترا زحش زمدنا زنا برسي حجون انت خونه من سيرترا مس حوحات يكون مس فانو زغبرو زله زمدنا ابا جراوند زله بزخا مستير هيكونن روكيت ساينس هيكونن بريكينج نيوز هيكونن they all know this رايرترا explicitly تغبريلا ويكا بغلጽ تغبريلا بدر مغارجا ግን ኤርትራ አገለ ፖይንት ነትፋኖ ሕጂ ራይት ናው ብረዲያት ሕግዞ ዘላ ገለመለ ንፈልጦ ይብልና أبجل بوينت كن إيرترا نتفانو زبال أجداسي حاجز كم زجفرت بروفيسور محمد حسن أبي انترفيو نتوم حزب محارة نتوم نايم حارة ميديا صبغ رسمي وامي زفانو لكم تجاهروا القلو نمنج سيرترا كنت مسجون زجباكم أجل بوينت نتمسرت نايفانو سلت أنا ذهبه إيرترا ينيرو سراويتنا يبي حقوق تسيرو فحبتنا تي وخلو بمبال أردي واميرو جيت زبلو زلو أجداسي أمو داتا أبي أحمد نابي قصو يخيد كم زلو بفلايتا بريزنت سياس زعبات أورومو ما تزاربا عباي أجندا يا خوينا زلا استالين ولنكنه نامريكا مستمل سزبلو مساعة هايزنا خرويا كم فتنينا هجي أكد من أبز متاوي حنتي انترناشنال زينا كبكمية أو قربت الانترناشنال زينا كبكمية السودما مسانا بغت أسلتها هذه. If you blinked, you may have missed it. There was no mission accomplished banner, no grand address from the Oval Office, not even a victory tweet from Donald Trump. There was just a sudden ceasefire and a short statement from the US president. This is the story of America's Red Sea retreat. Yes, the US claims it stopped the Houthi bombing. It claims that it protected global shipping. But there's a lot that Washington is not telling the world. First, let's listen to what they're saying. The Houthis have announced that they are not, or they've announced to us at least, that they don't want to fight anymore. They just don't want to fight. And we will honor that. And we will stop the bombings, and they have. كم تري ودلهم بريزنت ترامب زعبا نايكي بحر قداي مسحوتي أبي فخرا غيرو نحوتي بحنتك زي زطفهم كل نجر بقى بعوتنا يا أمريكا بقى كواخبت بانديراتاتو حيزو ودي يلكودو يلز حسبه completely كابتس بيتنا توص أي خوينو بس نتي بتعبيد جمرة كوينا عندما أنسحبوا بقى كنواقع عندنا يلوم نايم سلازي مساتهم ودي ناينا بمبال بهدما أرجعهم لهم بهدما وتشي خمسة ليز نقار زلو الجنداي زبل زلو دونالد ترامب أبقى بحري نحوتي أطو قبلهم حيل خمسة يبلو بروف غيريو ذاكل هريميو الداخيميهم زبل مدام نمتع اللي هو يجن بس حوتي بفتسهم إيدهم كبو كم زي كلون كسعرهم كم زي كلن تبقى غير برهيلو له أمريكا دما ناتا دروتنت أبقى بحري تردي والو إذن إيرترا عبا قد أسنزلو حبريتاي نسمع عمد كاسمعكم إيه capitulated, but more importantly, we will take their word. They say they will not be blowing up ships anymore. Now let me tell you about what the Americans are not saying. The US has lost 2 fighter jets and 7 multi-million-dollar drones. It has spent more than $1 billion, and yet the Houthis are still standing. Here's the fact of the matter. America did not win here. America backed out, and it backed out. So, أمريكان ميديا زيت نقرأ زل حقت هات ما تبلنا الله بفلاي زياتهم نا هندي أمريكا هند بس باكستان أبز قبر و فشلت لزقاتهم أمريكا كم علمتهم كلا علم لما قولهم سولته ميديا ناتهم دمس غير له نا أمريكا إكسبوز مقبارون كم سرعيل يعزوا له تبوي زخا تبوي مس أمريكا تسجيهم حركات قبري في التنيرم now they're back to the normal situation انتهت بالله أمريكا زيت بلا زلا حبريتها ما تبلا الله أمريكا على $1 بليون أبز كوينات نحوتن مدمساس كم زطفت على $1 بليون كلته نفرت كوينات كم خسرتن شوعت قالين كاب 3 كساب 6 مليون دولار واجن درونات شوعت بميسايلات ناي حوتي تحريما كم زودقه هزين كبراتن ناي سلايان ناي كالا قداسي كبرات زخنا درونات ينزين نورمال سوسايد درون سايكونتان ابيت درونات سو إذا كل كسارات مركبنا تومل كنديك زي فتنا قاتيمون مالتي سلازي أمريكا كاب حوتي كم دونالد ترامب زبلوز نبره بقى خون واقع يدلناني لو مناقل ملايكونا أمريكا أتكون تات مصراي و disproportional كوينات زمالة مالتي نساتهم نحوتك هارم غليهم حوتك هارمام كلجن هذا قابل عليهم قابل على سؤالهم قابل على كبرهم أمريكا حيال تخول ماسي مسيلكم تديت واقعات راي أمريكا حيال عالم كوينات كتكسر تغل أب كوينات زياتي كوينان تأتيا بكم خانوني في التي
حوت دفيروم كاب كاي بحر تهديمهم تشاينا انت حسب زلا راشيا انت حسب زلا اتس كلير ስለዚህ አሜሪካ حياليا تبالا ورقه بر ابايتا يكون ስለዚህ ابايتا ما مسوردو اب افغانستان اسرع عمت على 5 تريليون ገንዘብ ኢትዮ አጥፊዮም ክሳራ ለጣሊባን ከነጥፊና ይሎም ጣሊባን ፕሬዝዳንት ኮይንሎ ሃገር ኣብ ጣሊባን አላ ኣብ አፍጋኒስታን እስራ ዓመት ወሲዶም ምስ ኔቶም ኮላ ከዶም ተሳዒሮም ወፂኦም ኣብ ሕውቲ መፅኦም ፈኪሮም መፅኦም ምስ ሓደ እስራ ዝኾና the guardian bla bla እናበሉ መፅኦም ፈሺሉ ንሶምን ፈሺሎም ኣሎ ማለት እዩ ኣብ ዩክሬን ምስ 50 ዝኾነ ሃገራት መፅኦም ራሽያ እንታይ ትገብሮም ኣላ ርላ ስለዚ ኣሜሪካ ከይተዋገተ ጅግና እምበር ተተዋጊያ እንታይ ምዃኑ ዕጫ ትሪዮላ ማለት እዩ fast. Let's rewind to March this year, March 15th. The US launched Operation Rough Rider. The mission was to stop the Houthis. This is an Iran-backed rebel group based in Yemen, the Houthis. They've been attacking ships in the Red Sea, and they've been doing this since October 2023. It was a direct response to the Gaza war. It looked like a blowout. And it failed to achieve the main aim. Washington had set out to destroy the Houthis, and that did not happen. Yes, the Houthis suffered heavy casualties, but they also hit back. And they took down costly American weapons. بحفش نري زلنا أمريكا أب قاي بحري ني كمدما أب قربيتنا يمن تحديدهم زفتنوا أبي وتهدراوي أوبريشن كم تنسهم زدليو يس بزح نوات جيروم يم أبتهاجر بزح سبون قتيلهم يم قال كفالنا حوت عمتاتنا الداخل مخونيهم مهنيات بزح دبداب سلزا كايدو كباب 5 معلتيم دبداب جيروم سلزي بزح نوات أوريدهم يمكن كم تزدليو نحوتو كم بركوون يدو كهبن فحفح كبلن أي كعلن ስለዚህ እትሑት ዝበሃል ድማ መጀመሪ ይኮነን ቅድሚ ሕጂ እውን ኣሜሪካ ፈረንሳ ኩለን ሃገራት ስዑድያ ኢማራት ገለመለ ኩለን ተኣኪቦም መፅኦም ን5 ዓመት ተዋጊኦሞም እዮም ሕቲ ድስዓር ሓይሊ ከም ዘይኮነ ርዮም እዮም መሊሱ ሓይሉ ሎሚ ድማ ነቶም ጎረባብቱ ጥራይ ዘይኮነስ ንኣሜሪካን ኮላይ ንእስራኤል ኣብ መሬታ ዝሃረመ ሓይልን ሚሳይልን ኣጥርዩሎ ስለዚ ኣሜሪካ ኣብዚ ጉዳይ እዚ ኣንሳሒባ ማለት እዩ ምስ ሕቲ ሰላም ጥራይ ክገብር ዝኽእል እምበር ብሓይሊ ኣይከውኒ ብምባል ንዓታቶም ብመንገዲ ቶም ኣብ ዞባ ኣብዚ ናይ ምስ የመን ምስ ኢራን ዝግበር ዘሎ ዓብ ተራ ፃወት ዘሎ እቲ መሪኻ ትብሎ ሃገር ኣላ ኣብጥቃ ኢማራት ኣደኖ ማስከት ባርስ ከተማናቶም ሕጂ እቶም ፈሊጥኩማ ዘለዎም ንገሩኒ ንየመን ጎረቤታያ ስለዚ ሽምግልና ካልኦት ሃገራት እዮም ንዓታቶም ኣራኺቦሞም ቦም ገይሮም እቲ ሽምግልና ድማ ነቲ ሃገር ንኣሜሪካ ይኹን ንሑቲ ዳርጋ ኢንዳይሬክት ተራኺቦም ኣብ ሓደ መዕለበ ከም ዝወፅሕ ገይሮም ኣለዉ እዚ ስለምንታይ የምፃልኩም ኣለኹ ኣብ ዞባና ዝግበር ዘሎ ምንቅስቃስ ስለ ዝኾነ ካልኣይ ድማ ረዩ ኣሜሪካ ኢዳ ክሳዕ ክንደይ ይሓፅር ከም ዘሎ ክርየኩም እየ ካልኣይቲ ድማ ረዩ እዚ Storm is brewing once again. This as the United States of America inches towards reviving a nuclear deal with Iran. Latest reports now claim that the US intelligence believes that Israel could make preparations to carry out an attack on Iran in as little as 7 hours. Yes, that's the window given by Israel. Or shall we say that's the notice given by Netanyahu. ካብቲ ደረባትከ ወፃና እስራኤል ዝበሃል ድማ ብፍላይቲ ፕራይም ሚኒስተር ናይ እስራኤል ቤንያሚን ነተንያሁ ዕድመ ስልጣኑ ኣብ ኩናት ዝምርኮስ ምዃኑን ናይ መወዳእታ ሕልሚ ናይቲ ፖለቲካዊ ስልጣን ናቱ ድማ ኣብ ኢራን ከም ዝምርኮስን ንኢራን ኩናት ዝብል እንተገበሮ ፅቡቅ እንተደይገበሮ ድማ ክገብሮ እየ ዝብል ዘረባ እቲ ግድልን ዘረባን እቲ ድራማን ንስልጣኑ ኣገዳሲ ስለ ዝኾነ ንዓዓ ከም ፖለቲካዊ መንቀሳቐሲት ናቱ ካርዲ ስለ ጥቀመላ ዘሎ ኣብዚ ለንቀነ ዶናልድ ትራምፕ ምስ ኢራን ዘሎ ኩናት ክገድፎ ኣብ ዝደልየሉ ዘሎ ግዜ ሒቡ ናብኡ ክእትዎ ስለ ዝደሊ ዘሎ ሃንደበት ንኢራን ክሓርም ከም ዝኽእል ዝገልፅ ሓበሬታ ወፂኡ ማለት እዩ እዚ ድማ ኣብ ናይ ኩናት ናይ ዩክሬን ናብ ሳልሳይ ኩናት ዓለም ቀሪብና ኣለና እናበልና ከለና ኖ እዚ ድራማ ኣነ እየ ዝደልዮ ኣብ ዩክሬን ጥራይ ድራማ ክህሉ ይደልን እየ ብምባል ነተንያሁ ድራማ ናይ ሚድያ ኩሉ ግዜ ስለ ዝደሊ ንሱ ድማ ነቲ ድራማ መሊሱ ላምባ ይውስኸሉ ኣሎ እዛ ዓለምና ናበይ ገፃ ትኸይድ ከም ዘላ ኣብ ዝሓለፈ ቅድሚ ሕደ ኣዋርሕ ኣብ መንጎ ፓኪስታንን ህንድን ክልተ ኒኩለራዊ ኣፅዋር ዝሓዛ ብሚሳይላትን ብነፈርቲ ኩናትን ሓመድ ተባሂለን ነይረን ሕጂ እውን ጠጠው ኣቢሎመን እምበር ፖለቲካዊ መፍትሒ ይረኸበን ኣሎ እቲ ጉዳይ ኢራንን እስራኤልን ድማ ትሪእዎ ኣለኹም ንነዊሕ እዋን ሓደ ሓደገኛ ኩናት ክኸውን ከም ዝኽእል እዩ ዝንገር ዘሎ ናይ ራሽያ ምስ ዩክሬን ድማ ፅንሒልና ክንሪኦ ኢና ስለዚ ዓበይቲ ሃገራት ኣብ ልዕሊኡ ድማ ኣሜሪካ ኣብ ልዕሊ ቻይና ትኸዶ ዘላ ኩነታት ምናልባት ሆት ወር ናብ ኩናት ናብ ሓፂን ኣይተቐየረን እምበር እቲ ዘለዎ ምስሓብ ካብ መዓልቲ ናብ መዓልቲ እናባእሰ እዩ ዝኸይድ ዘሎ ስለዚ እንታይ ኢና ንርኢ ዘለና ዓለምና ኣብ ሪኣቶ ዘይትፈልጥ ደረጃ ናይ ቅልውላው ደላ ኣብዚ እዋን እዚ እንታይ ማለት እዩ
نعنا بزوبانا زلو نعنا تراي كنا نبزوانزي of course زوبانا قال كابت كونتاتي كل جزء كويناتن ناي ورا كويناتن بفلاي إثيوبيا زبال هاجر كسب زلو جوكا ولا السودان وبخال من قدي أتي وصلوا زلو تقول نبز قدر ده يزغيد زلو سلازي الدراما ناي كوينات التشجر ناي كوينات نوص ناي كوينات نعلمنا ما مليسو نبشجر يدوسا زلو هاجرات كم بعلي إرترا أقدما أب نفسن تمركيسن وتهدر واعمنا ولا بمقبي يكون سلف ريلاينت نفسنا كم مقبل لنا نفسنا هنكل على زبلة تحساسبها لو دليل خايو زي يكون كاس قديتاي كتقبرو هاجرات كلها هاجرات كل بعد سويس اب نقدز مركوسا زنبرا مسرت او نقرات بعلن كقبر حمزلون كم بوليسي درجه سر حللو ساعات تخونه كما يجركا نفسها كل تخل بمقبل تخونه كما يجركا نفسها وحسنا زلو مقبخت كي تخل سيفتنات كانت تخونه كما يجركا اب تحت مريت كزاوت زلو دي ولا بيروب ملو سيفتنات كما يجركا تعبيو سلازي نقرات كم قدم ايكونون زلو كم قدم كوين زرداكا زلو نتي ايفنتس ناي ابزو وانا زكايا زلو نقرات بصبق تنببا سلازي اللهايقه ناي موداتا بزعبا زنا انترناشونال ميديا نيشي من اسمعها كيباكم يدهريو نابتنا زوبانا احمد build up, no countdown, just a swift attack. However, the US intelligence officials doubt the efficacy of a unilateral strike by Israel. Before we tell you why, listen in to what the US President Donald Trump had to say. Well, I'd like to be honest. Yes, I did. Next question, please. I did, yeah. Senate Republicans want to push. It's not a warning. I said I don't think it's appropriate. What exactly did you tell them? I just said I don't think it's appropriate. We're having very good discussion. تي ملختنا بأمريكا مزبط حد نتنياهو هندبتني إيران كحرم مخانو شو 8 ساعات مسترفو مستفلته طيب لا أمريكا مستفلته تتنقلوا بينها قبرته قينكا تقولي يكون كان بينها نبي إيران بينها تواجه خطوة زي يكون كان أمريكا كتحق زكاة يكون أنت لازم تتنقل أبزو كينات زكاة تعتو بمبال كم زي تنقل قيزن بقرزلو نا أمريكا بريزنت دونالد ترامب نا إسرائيل برايم مينستر كتنقل خمس خل هندبت يقين نازلوا نبزحت مخنياتو تحقر إندايركتلي نا إسرائيل برايم مينستر كم زي ما حد رايز فلت نا أمريكا مالتيو انتقوني دونالد ترامب كا مأسر زي بلو مراح مخانوخا مفلات يدلي كم نورمال مراح كم زي كونن دس بلوخ قبر زغل مراح مخانو أبزح زيرينا لنا نزي برايم مينستر نا إسرائيل ون كم زي أبيه يزنقر زلو أمونغو كلتيوم أمونغو دونالد ترامب أمونغو زل شجر كم تفتيرو خمسة لو يزنقر زلو سلامتنا إسرائيل يمسالك مالو نا إسرائيل ولا أبكالو كنا تاتيات it's not my thing أنا كابز زاقد ساني كون حدا جاني هاجر سلزغوني جن إثيوبيا إسرائيل كتحق زني زبل أجندة سلزلو إسرائيل أبكال ديق زبل شجري زلو برايم مينستر نتنياهو ني إثيوبيا أنا أبي أحمد دراماتاتنا أبي أحمد كساسي لزغل إنرجي يبلون فوكس يبلون نبزوانزي كل زبلكم زلو أمريكا نفسها زخالة شجر أوروبا نفسها زخالة شجر نبي أوروبا نسكرجي حتى هاي زخريكمي أبي أحمد كابزياتهم حاجة سكركبي ده حسب زلو فرجاليت مالتي warned Donald Trump to back off over Ukraine with more threats of World War III. The US president seems to now realize, at least, that Russian President Vladimir Putin has been playing him, talking peace to Trump, but instead beefing up attacks on Ukrainian civilians. And Trump this week warned Putin he was playing with fire. But as I said last night, one of Putin's cronies, former President Dmitry Medvedev, told Trump he was playing with World War III himself. And now Putin's top propaganda man, Vladimir انتايم زبلو زلو ني فلاديمير كاب راشا دما فلاديمير بوتين اما خرطناتو ان دونالد ترامب اتكان غرهان كاب يوكرين تزي عليقه اب كتوصو زي تخل كوينات كناتينا يبلو ولو سمعوا دحان اب كميز زلنا اب كميز بلا مدرخ بس احنا زلنا نمجنان سي ايدن كابافون Solovyev has just repeated exactly that in his top rating TV show. Мне кажется, что это Дональд Трамп не понимает. Мы можем уничтожить весь мир несколько раз. Я напомню слова Верховного Главнокомандующего. А зачем такой мир, в котором нет России? زي حدا كابتن ناي بوتين قربت زخونو بوليتيكانيا ميديا بيرسوناليتي مخانون لدونالد ترامب لما انتهي لي زتنقو زلو أجابك تجبر لك كيف لنا عالمنا هذا جزء ده يكون شديش شو عتق جزء خندم ستانخل رشاينا نحنا لذي أجابك جبر زلو نسي نرشا كفر رزق الحيلي كم زي اللي بسالسا يكونات عالم ولا بخالون كن نفرح حاجة يكونان we can destroy the world several times over بلالوس لذي هذا جزء ده يكونس كل تسلسل جزء نعلمنا كن نمسس نخل عقمز لنا حجرنا لذي نرشا كتنقص الحجر كم زي اللي يوزز عرب زلو زخا بهاجراو تلفزيون تزربي سنتي تزلو تحديدا بوليتيكاو نوصل نابي قصي خي كم زلو نشتي جليمبس مغرت نكوننا حبريتانا ما هبي زلو لذي زلنا يا مدرخ it's a very very critical time كلهم هاجرات دما ناي نفسهم ديبر امقد زلو ريسكي زلو
فلاديمير بوتين روسيا عاب بده يزلوا تاريخ ريو زي فلت بده ياواتي زلوا سكالو تغرات الاينس قال قبر نشتي تراين نمغبار زاكل دامبر عبيت نغرات ديل ساتيو نعبي ميسايلاتن قالن كم قدم كم حبر السوفيت عتيقون ابكينات كغبركم زبال يله عقمتات يلنكم نسو مس يوكرين يكون زواغا زلو مسملو اوروبا امريكا جدما دونالد ترامب بعبيو كم جو بايدن زغبر زنبره ناب يوكرين حاجس كملس كم زخلن اجدا قتل كم زخلن سلاز راشا اب ديبر بروبلم كم زلا كل زنري زلنا موداتا ኤርትራ ዝመረጾቶ መንገዲ እቲ ዝሓሸ መንገዲ ምዃኑን ኤርትራ ድማ ኣብዝዋንዚ ኣብ ዝበለፀ ኤርትራ ጽቡቕ ኣላ ይብለኩም የለኹም ጽቡቕ ነገር ናብ ጽቡቕ ነገር ክትከይድ ዕድል ኣለዋ ግን ስግኣት ንኤርትራ ዝፈጥር ካብ ዓቢ ደይኮነ ዓብሲ ንኤርትራ ዝለዓለ ስግኣት ንኽፈጥር ዓቕሚ የብሉን እያ ትሕፅር ዝበለ ዘረባ ምክንያቱ ዓቢ ኣብ ነፍሱ ተመርኪሱ ዘይኮነ ኣብ ካልኦት ተመርኪሱ ዝኸይድ ምዃኑ ፕሮፌሰር መሐመድ ሓሰን ጽቡቕ ገይሩ ኢልዋ ነይሩ ስምዖ ኣብዚ እሳቸው በንግግራቸው ውስጥ ሲያስቀምጡ የቅጥረኛ ስርዓት ነው ያሉት ምን ማለት ነው የደባል ሰራ እንትን ነው ቅጥረኛ የምትባለውን ስሟን ሊጠቅሱ ስላልፈለጉ ነው እንጂ ኢማራት ነች ኢማራት በሱዳንም ላይ የምትሰራውን ያሉ ሊቢያ ላይ የምትሰራውን ያሉ የምታደርገውን ችግሮች በየቦታ ያሉ እና እሷ ነች ዶክተር አብይን ኬሳቸው ውስጥ ከታ ትንሽ ሳንቲም እየወረወረች የምታነቃነቀው ስለዚህ የቅጥረኛ ነው እንትኑ ለዛውም ደግሞ የትንሽ ቅጥረኛ ትልቅ እዚያ ዘረባ እዚያ ንአቢ አሕመድን ካድረታቱን ኣብ ዓጽሞም ከም ዝኣተወት እያ ትንገር ዘላ ሓደ አቢ አሕመድ ናይ ቁጹር ናይ መጋበርያ በመባሊ ፕሬዝደንት ኢሳያስ መግለጽናቱ ገሊጹ ሕጽር ዝበለት ግን ንኽልተ ጸላቲ በሓንቲ መርፍእ ወጊዎም በሓንቲ መስማር ወጊዎም ከም ዝሓለፈ እዮም ዝነግሩ ዘለው ኢማራት ዝበሃል በዓል ዝተቆፅረ እዩ ኣብ ትሕቲ እስራኤልን ኣሜሪካን ኣጀንዳ ናቶም ዘሳልጥ ዘሎ ጎኒ ድማ ናቱ ረብሓ ምስ ናቶም ነቲ ናቶም ኣጀንዳ የሳልጥ ኣለኹ እናበለ ብፍላይ እዚ ናይ ሴኪሪቲ ናይ ቴሮሪዝም ገለ ዝብል ከም ኣጀንዳ ካብ ኣሜሪካ ተቐቢሉ ንእስላም ኣነ ዝያዳ ዝፈልጦም ባይ ደ ወይ ለንቀነ ሓንቲ ዓባይ ፖድካስት ይሰምዕ ነይረ ንእስልምና ቁፅር ሓደ ገናቶም እስራኤላውያን ኣይኮኑን ኣብዚ እዋን እዚ ኢማራት ዝበሃል እዮም ዝብሉ ዘለዉ ካብ እስልምና ቀንዲ ዝፈርሕ ሓይሊ እንተሎ ኢማራት ዝበሃል ሃገር እዩ ስለምንታይ እዚ ኩሉ ሕጂ ዝገብሮ ዘሎ ባህሪ ካበይ ዝመፀ እዩ ኣረብ ስፕሪንግ ናይ 2011 ህዝቢ እስላም ወይ ከዓ ህዝቢ ዓረብ ሓፊሉ ፖለቲካ በዓልና ክንቋፀሮ ኣለና ንሕና ብሰላም ክንነብር ደሊና ኢሎም ኣብ ልዕሊ ፖለቲካ ናቶም ምስተንሱ ካብቲ ስምባደ ሽዑ ዝተበገሶ ናይ ኢማራት ስለዚ ንኣሜሪካ ይኹን ኤውሮጳታት ኩላቶም ንኣስላም ኣነ ዝፈልጦም ናባይ ገደፍዎ ዝስራሕ እናበለ እቲ ዝኸፈ መንገዲ ዝኽተል ዘሎ ንሃገራት እስላም ኣብ ምብራስ ኣብ ሱርያ ተመሳሳሊ ኣብ ሊብያ ተመሳሳሊ ኣብ ግብፂ እውን እንተኾነ ኣብ ሱዳን ኣብ ሶማልያ ኣብ የመን ኣብ ኩለን ሃገራት እስላም ዝዓበየ ዳመጅ ዝፈጥር ዘሎ ኢማራት ዝበሃል ሃገር እዩ ስለዚ ነዚ ድማ ፕሬዝደንት ኢሳያስ አቢ አሕመድ ናይ ቁጹር ስለዝኾነ ናቶም መጋበርያ ብምዃኑ ንዞባና ዘፍር ዘሎ ባይ ዘ ወይ አቢ አሕመድ ሕጂ ተመሊሱሎ ኣም ሹር እታ ዘረባ ተረዲኣቶ ክትህሉ ትኽእል እያ ኣረዲኦም ምህልው እዮም ብዛዕባ ሓደ ድራማ ክሰርሕ ምዃኑ ፍሉጥ እዩ we will wait and see እዛ ዘረባ ናይ ፕሬዝደንት ኢሳያስ ግን የማንን ፀጋምን ንዓይ ኩሉ ሰብ ዘውርድን ዘደይብን ዘሎ እዚኣ ጥራይ ዘይኮነስ ብዙሕ ዘረባታት ኣብዚ እውን ስምዑ ሰው ኢሳያስ ምን አነሳ የኦሮሞማን ህዝብ የኦሮሞን ህዝብ የማይወክል የኦሮሞማ ስርዓት አራማጅ አለ ይሄ ነርቫቸውን ነክቶታል በነገራችን ነርቫቸው ትርምስምሳቸውን አውጥቶታል ካድሬዎቹ ጤያቸው ዱብ ነው ያለው ኢሳያስ በዚህ ደረጃ ወጥቶ የሚናገረው ምን ሲሆን ነው የሚለው በግልጽ ሆኗል ያውቁታል በነገራችን ዝም ብሎ በራሱ ላይ ወጥቶ እንደዚህ አይነት ነገር ሊናገር እንደማይችል አውቀዋል ድንብር በሐፈሻ እዚያ ዘረባ ነቲ ናይ ጉዳይ ናይ ኦሮሞማ ድማ ኣብ መግለጽ ናይ ፕሬዝደንት ኢሳያስ መታዋ ነቲ ካድረታት ናይ ኣቤ ቁፅሪ ሓደ ዘነቃነቃቶምን ለይትን መዓልትን ድምልሱላ ዘለዉ ሰ ብዛዕባ እዛ ጉዳይ እዚኣ ነዚ ጉዳይ አቢ አሕመድ ኣብ ኦሮሞማ ክሕባእ ከም ዘይብሉ ኦሮሞማ ድበሃል ድማ ከም ኣጀንዳ ተታሒዙ ከም ዘሎን ነዚያ ጉዳይ እዚኣ ድሕርቲ ዘረባ ዝተገብረ ናይ በዓል ጀዋር ግብረ መልሲ ምስ ሰምዐ ስታሊን ናብ ፕሬዝደንት ኢሳያስ ኣብ ዝኸደሉ እዋን ንፕሬዝደንት ኢሳያስ ብዛዕቡ ከም ዘዘራረቦ ገሊጹ ነይሩ እስከ ስምዑ ኣብዚ ጨዋታ ይሄ ኦሮሞማ ብለ የተጠቀምኩ ቋንቋ
እንትን ሆነ ጤናማ አይደለም እና ለፍትህ ታጋዮች ጭምር የሚያስቀይም ነው ለምንድን ነው ይሄን ቋንቋ የተጠቀምከው የነገርኩት ለምሳሌ ጃዋርም የሆነ ሚዲያ ላይ ወጥቶ የሆነ ኮት ተደርጎ ያየሁት እንደዚህ ለምሳሌ የነገርኩት ነው የጠየቁት ጥያቄ ነው እሱ ምንድነው ያለኝ ይሄ ኦሮሞማ the most abused word ነው በብልጽግና መንደር ብልጽግና ይሄ አገዛዝ አቢዩዝ ያደረገው ተርሚኖሎጂ ነው ክቡር ነው ቋንቋው ክቡር ነው ለክ ኤርትራዊነት ትግራዋይነት ምናምን እንደማለት ነው ኦሮሞማ ከምትሪ ወደለኹም ስታሊን ናብ ኤርትራ ኣብ ኤርትራ ጸኒሑ ናብ ኣሜሪካ ናብ ዋሽንግተን ዲሲ ምስ ተመልሰ ዝገበራ ላይፍ ሾው ነይሩ ኣብቲ ዝገበሮ ላይፍ ልዕሊ 10,000 ሰብ ብቐጥታ ከም ዝረኣዩን ናብ ፕሬዚደንት ኢሳያስ ቀሪብካ ምስ ፕሬዚደንት ኢሳያስ ምርኻብ ሬሌቫንስ ናትካ ንላዕሊ ከም ዝውስኾ ንርኢ ኣለና ስለዚ I'm sure ካልኦት ኣክቲቪስትስ ዕድል እንተረኺቦም ናብ ኤርትራ ክውዕዙ ምዃኖም ምክንያቱ ኣገዳስነቱን ስለ ዘለዎ ከም ናይ ሚድያ ፐርሶናሊቲ ናትካ ሬሌቫንስ ናትካ ኣገዳስነት እውን ስለ ዝዓቢ ንርኢ ኣለና ሕጂ እንታይ ዝብል ዘሎ ስታሊን ኣብቲ መግለፂ ናይ ፕሬዚደንት ኢሳያስ በደራብ ደስማዓሉ ኣብቲ ስታዲየም ናይ ኤርትራ ነይሩ ድሕሪኡ ወፂኡ ሪኣክሽንስ ናይ ህዝቢ እዩ ነቲ ሪኣክሽን ሒዙ ምስ ፕሬዚደንት ኢሳያስ ተራኺቡ ስለዚ በዓል ጀዋር ዝፀሓፍዎ ከምዝን ኢሎም ዝተዛረብኮ ፕሬዚደንት ኢሳያስ ዝሃበኒ መልሲ እዚኣ ኦሮሞማ ትበሃል ኮንሰፕት ካብቲ ዝግባኣ ወፃኢ ከም ሕሱም ከም ኣጀንዳ ዝጥቀሙላ ዘላ ነጥቢ ወይ ዘረባ እንተላ ቁፅሪ ሓደ ዛቓል እዚኣ እዚኣ ዘረባ እዚኣ ብስታሊን ምምፃእ ኣገዳሲት እያ ምክንያቱ ሓደ ዓብዪ ሚስኮንሰፕሽን ወይ እውን ብጌጋ ነቲ ዘረባ ጠዋውዮም ፕሬዚደንት ኢሳያስ ኣብ መወዳእታ ናይታ ዘረባ እንታይ ነይሩ ኣብይ ኣሕመድ ወኪል ብህዝቢ ኦሮሞማ ወይ እውን ንኦሮሞ ዝውክል መራሒ ከም ዘይኮነን ነፍሱ ዝኸኣለ ኣጀንዳ ዘለዎ ገባቲ ዳምበር ኣብ ህዝቢ ኦሮሞ ክሕባ ከም ዘይብሉ ገሊፁ እዩ ግን እቶም ናይ ኦሮሞ ካድሬታት ናይ ኣብይ ካድሬታት ነዚያ ጉዳይ እዚ ኣልዮም ንኦሮሞማ እዩ ዘጥቅዕ ዘሎ ኣንጻር ኦሮሞማ እዩ ብምባል ኣብቲ ናተይ ትዊተር ተኸይድኩም ኣብ ነፍሲ ወከፍ ፖስት ዝገብራላ ዘሎ ከምኡ መፈራርዮም ፅሕፉለይ ህዝቢ ኦሮሞ ብምሉእ ኣንጻርኩም ክኸውን ተበጊሱሎ እዩ እዚ ዶ ከምዚ ዶ ናበልካ ትሃዲድ ማለት እዩ ሕጂ እዛ ናይ ስታሊን ድማ ፅብቕቲ እያ ኤክስፕላኔሽን ስለ ዝወስኸት ብዙሕ ሰብካ ስለ ዝረኣዮ እንታይ ድብል ዘሎ ፕሬዚደንት ኢሳያስ እታ ኦሮሞማ ትበሃል ጌጋ መረዳእታን ጌጋ ስእልን ኣቢዩዝድ ዝኾነ ወይ ብጌጋ መረዳእታ ንካል ኣጀንዳ ዝጥቀሙላ ዘለዎ እምበር ህዝቢ ኦሮሞ ኣብ ትሕቲ መርሕነት ናይ ኣብይ ኣሕመድ ዝለዓለ ግፍዒ ዝወርዶ ዘሎ ዝለዓለ ሽግር ረኺቡ ዘሎ ኣብ በረኻ ኣብ ጎደቦታት ኣብ ድኽነት ወዲቑ ዘሎ ንሱ ምዃኑ እዩ ዝነግር ኣቢዩዝ አድርጎታል ሂድና ኢንቨስቲጌቲቭ ጆርናሊዝም ቃል በቃል ነው ቋንቋ የምጠቀመው ኢንቨስቲጌቲቭ ጆርናሊዝም ስሩና ጫፍ ኦሮሚያ አካባቢ ሄዳችሁ ገጠር አካባቢ ያለችው ኦሮሞ ጠይቋት ኦሮሞ ማላንች ምንድነው ብለህ ጠይቃት አዲስ አበባ ብልጭልጭ ያደረገ እኔ ያንተ መንግስት ነኝ እዚህ የመንግስት ነኝ እያለ እስፋፋለው ቀይ ባህር ገባለው ኩሽ ነው የአፋር ኩሽ ነው ኦሮሞ ኩሽ ነው በከዚህ በኋላ የኩሽ ኢምፓየር እዚህ አካባቢ ፈጥርልሃለው አሰብ ያለበት ባህር ያለበት አሰብ ፈጥርልሃለው ብሎ ያላግቦ የሚንጠራራው አገዛዝ እዛች ጠግ ላይ ያለችው ድሃ እናት ኦሮሞማ ምንድነው ብለህ ጠይቃታል ይሄ የኦሮሞ ህዝብ በፍጹም ከኦሮሞ ህዝብ ጋር የኦሮሞ ህዝብ ጥያቄም አይደለም ይሄ ጥያቄ ያው እዛው ጽሁፉም ላይ ገልጾታል ግን ያጂ ጽበት ዘረባያ እንታይሉ መልሱልይ ዝብል ዘሎ ስታሊን ኢንቨስቲጌቲቭ ጆርናሊስት ማለት በአባይታ ከይትካ መስናዓት ክትገብረሉ ቃል በቃላ ከምዚ አይሉ ነጊሩ ነታ ኦሮሞማ ሲ ኣብ ጫፍ ናይ ኦሮሚያ ዝቕመጥ ዘሎ ድኻ ህዝቢ ሕተቶ እንታይ ኦሮሞ ማናዓኻ በሎ ከምኡ ድማ ነቲ ኣብ ልበለጭለጭ ናይ ኣዲስ ኣበባ እንጆይ ዝገብር ዘሎ ናይ ኦሮሞ ኢሊ ድማ ሕተቶ ካድረ ድማ ሕተቶ ክልቲኦም ነንበይኖም እታ ኣዲስ ኣበባ ኣብታ ናይ ብልጽግና በለጭለጭ ዝነብር ዘሎ ንዓፋር ወሲኽካ ገለ ጌርካ ንዓሰብ ሒዝካ ነዚ ሒዝካ ዓብ ኢምፓየር ክንሃንስ ኢና ዝብል ዘረባ ቀጻሊ ዝስማዕ እቶም ኣብ ጫፋት ዘለው ነቲ ናይ ኦሮሞ ኩነታት ዘይተረድኦም ግን ኦሮሞ ማናዓታቶም ልክዕ ከምዚ ኤርትራውነት ወይካ ትግራዋይ ነተጋሩ ማለት እዩ ኣምሓራ ናምሓራ ኤርትራውነት ድማ ንኤርትራውያን ልክዕ ከምኡ እምበር ካልእ ካብኡ ዝፍለ ከም ዘይኮነ እዩ ዝገልጽ ምባል ከም ዝመለሰሉ እዩ ዝነግር ያው መቼም ኦሮሞ ህዝብ ፕሮፌሰር አስመሮም ለገሰ ኤርትራዊ ነው አይደል ፕሮፌሰር አስመሮም ለገሰ የገዳ ስርዓት ፒኤችዲ የሰራ ትልቅ አክብሮት የሰጠው ያው አይደል ምን ትልቅ ክብራል የሰጠው የኦሮሚያ ክልል እነ ለማ መገርሳ በነበረበት ጊዜ ፕሮፌሰር አስመሮም ለገሰ የሚያክል ትልቅ ሰው ማን ነው የኦሮሞ ታሪክን እንትን የጻፈው የገዳ ሲስተምን ቁጭ ብሎ ተንትኑ ለትውልድ ያስቀመጠ ኤርትራዊ አይደል እንዴ ኦሮሞ እኮ አይደለም ገዳ ስርዓት ያጠናው ወይ አማራ ወይ ትግራይ አይደለም እኮ
ለፖለቲካ እንጠቀምበት ኦሮሞማ ብሎ ተሳደበ ኤርትራኩ ጦርነት አወጀበ ኦሮሞ ህዝብ ያ ዝውን ካለ ነፍሱ ዝኻለ ብሪሊያንት ዝኾነ ሓሳቢ ዝውን ዝብል ዘሎ ናይቶ ኦሮሞ ገዳ ሲስተም ዝበሃል ብዕቱብ ኣጽኒዑ ዝበለጸ ናይ ሪሰርች ፋይንዲንግስ ወይ ውነት ስርዓት ብጽቡቕ ዝሰነደ ፕሮፌሰር ኣስመሮም ለገሰ ኣብ ምዃኑን ኤርትራ ፕሮፌሰር ከም ዝነበረን ኤርትራ ወላውነት ናይ ህዝቢ ኦሮሞ ካብ መጀመሪኡ ብዙሕ ደገፍ ዝገበረን ብፍላይ ፕሬዚደንት ኢሳያስ ብከምዚ ክነቕፍዎ ክሳዕ ክንደይ ጠላማት ምዃኖም ኢኻ ትፈልጥ ፕሬዚደንት ኢሳያስ ነቲ ናይ ኦሮሞ ቃልሲ ይኹን ነቲ ህዝቢ ኦሮሞ ብዙሕ ኣስተዋፅኦ ዝገበረሉ ዋላ እውን ምስ መለስ ቀንዲ ዘሰሓቦም ዝነበረ ኩሉ እቲ ህዝቢ ናይቲ ሃገር ማዕረ ተሳትፎ ዘለዎ ልዕልናን ትሕትናን ዘይብሉ ህዝቢ ኦሮሞ ካብቲ ዝነበረ ናይ ዘመናት ጭቆና ማዕረ ብዝኾነ ኣብቲ ፖለቲካ ንክሳተፍ ዝገበረን ዝተዛረበሎምን እዩ ነይሩ ኣብ ኢትዮጵያ ግን ሓደ ነገር ክርዳእና ክኽእል ኣለዎ it doesn't matter እንታይ ዓይነት ሰርቪስ ሓገዝ ትገብረሎ ኣብታ 4 ኪሎ ምሳተው ከም ዝጠልሙ ኻይና ንርኢ ዘለና ህወሓት ከም ገይሩ ቅድሚ ዝነበሩ ካልኦት ከም ገይሮም ኦሮሞ ድማ እዚ ናይ ኦሮሞማ ድማ በዓል ኣብይ ኣሕመድ ድማ ዝገደዱ ኮይኖም ማለት ስለዚ እቲ ኣብ 4 ኪሎ ዝኣቱ ትሕማም ትዝቢ ዘይኮነ እቲ ኢሊት ናብ 4 ኪሎ ምስ ከደ እቲ 4 ኪሎ ዝገብሮ ዘሎ ኣተሓሳስባ ንዑ ክለብሱ ምስ ጀመሩ ዝመፅእ ፀገም ምዃኑ ንምግንዛብ ዝኣክል እዚኣ ነቲ ኦዲየንስ ፅቡቕ ዝኾነ ስታሊን ኤክስፕላኔሽን ብምሃቡ ኣንጻሩ እቶም ካድረታት ናይ ኣቢ ውዮም ዝብሉ ዘሎ ስታሊን ነቲ ሓቂ ስለ ደውፅኦ ነቲ መብርሂ ስለ ደምፀ የጉርዑ ኣለዉ ንዑ እናቆራረፁ ከምኡ የለን ንኣብይ ኣሕመድ ንስታሊን ንምድኻም ብዙሕ እዩ ዝግበር ዘሎ ባት ኣጋይን እቲ ፖለቲካ ነቶም ኣገርግራት ግበርዎ ሕጂ በፂሖሞ ዘለዉ ናይ ኣቢ ካድረታት ግን ነዚ ይመስል ትግራይ እናት ሐዘን ከሌላው ሐዘን እጥፍ ነው ይላል ግንቦታ ለነዚህ እናት ምንዋ ነው ምንዋም አይደለም ግንቦታ የመከራቀን ነው መከራ ያመጣብን ነው ሻዕቢያና ህወሓት የሚባሉ ሽፍቶች ድራማ ሰርተዋል አምሃራይ ከም ዝገሩና ይላል ሰራዊት ኳስ ሲመጣ ነው አምሃራይ ሰራዊት መጽ ይባላል ይሄ ግን እኛ ያማራም አልነበርንም የደርግም አልነበርንም እኛ የነበርነው የኢትዮጵያ ቀድሞ ሰራዊት ከሁሉም ክፍለ ሀገር የተገኘ የኢትዮጵያ ቀድሞ ሰራዊት ለኢትዮጵያ አብራክ የተገኘ ስለ ኢትዮጵያ የቆምን ስለ ኢትዮጵያ የተሰዋን ለኢትዮጵያ ብለን ህይወታችን ብዙ ጓደኞቻችን በጭርማ የተሰውበት የህይወታችን ብዙ በዓል እዚ በቃ ኣብዚ ዋን እዚ ቶም ካድረታት ናይ ኣቢ ብጣዕሚ እዮም ዝጀናጅንዎ ዘለዉ خلاص መፍትሒ ረኺቡ ከዓፍሪ ዝውዕል ዘሎ ትግራይ ስለ ዝኾነ ካ ቁርብትለይ ነቲ ናይ ትግራይን ናይ ኤርትራን ኩነታት ስለ ዝፈልጥ ከምኡ የለን በቃ ነዚ ግንቦት 10 ዝብልዎ ዘለዉ ብጀካ ትግራይ ካልእ ዘበዓለ የለን ነቲ ግንቦት 10 ማለት ምፍንቃል ናይ ደርጊ ዝነበረ እዩ ንዕኡ ክበዓል ኣይግብኦን እዩ ባይ ዘ ወይ ሓንቲ ፅሕፍቲ ርየ ነይረ ነዚ ግንቦት 10 ሃገራዊ በዓል ዝነበረ ንዑ ኣልዮም ናይ ቀይሕ ባሕር መዓልቲ ብዝብል ክትክኡ ወይ ሓስብኹም ዘለዉ ዝገልፅ ሓበሬታ ርየ ስለዚ እንታይ ኢና ንርኢ ዘለና እዚኦም ሰባት እዚኣቶም ኣብ ከመይ ዝበለ ህውተታ በፂሖም ከም ዘለዉ ኢና ንርኢ ዘለና ካብ ታሪክ ስለ ዘይመሃሩ በዓል እዚ እምበር ኣብዚ ኮነ ጌሮሞም እዮም ስምዑ ኤርትራ ስጠራት ቤርሙዳ ብዬ ነው ምጠራት ቤርሙዳ ቅድም ወንድሜ ዶክተር ሲናገር የገባ አይወጣም በተለይ እግረኛ ወታደር ከዛ በኋላ ማሳሳቻ አሶሳ ሄዱ አሶሳ ውጊያ ተጀመረ ማሳሳቻ እና ኃይል ከየት ሄደ ከኤርትራ በአውሮፕላን ወደ አሶሳ ሄደ ምንም ማመናመን እዚህ የትኛውን ያንን እንባቱን ጋር የሚባለው ቦታ 35ኛ ብርጌድ የኛ ለማጥቃት ሻዕቢያ ኦሬዲ ተዘግቷል ያ የመጣው ጦር ተወርውሮ መጣው ዘጋው እኔም ባጋጣሚ አስመራ ከምዚ ንሪኦ ዘለና ኤርትራ ዝኸዳ ይምለስኒ ቤርሙዳ ዝበሃል ኣሎ ኣብዚ ከባቢ ኣብ ኣትላንቲክ ኦሽን ይመስለኒ መርከብ ኣው ዝበፅሐ ሳይትወፅን እያ ይበሃል ንእግረኛ ሰራዊት ናይ ኢትዮጵያ ድማ ናብ ቤርሙዳ ገፁ ናብ ኤርትራ እንተኸይዳ ይምለስኒ ኢሉ tell them ጽቡቅ ጌርካ ንገሮም ጽቡቅ ጌርካ ረዳእዮም ኢና ንብሎ ዘለና ምክንያቱ ሕጂ እውን ካብ ዝገደደ ይከጋጥሞ ምክንያቱ ተቐደምሲ ኢትዮጵያ ዝብል ስእሊ እውን ነይሩ ከም ኢትዮጵያ እውን ይሓስብ ነይሩ ሎሚ ኣብ ውሽጢ ኢትዮጵያ በሽሓት ዝቁፅር በማይት ኣሽሓት ዝቁፅር ሰራዊት ናብ ክፍንቅል ይዘል ዘሎ ህዝቢ መሓራ ብሙሉ አንጻር ኣቢ ዘሎ ህዝቢ ትግራይ ከም ህዝቢ ኦሮሚያ ኣብይ ኣሕመድ ነቶም ሃብታማትን ከብዶም ፀገቡን ሒዝሎ ዝበዝሕ ህዝቢ ድማ ተጓሒፍ ኣሎ ኩሉ እዚ ንሪኦ ዘለና ድማ ኣብ መወዳታ እዚ ሕጂ ዘላቶ ኢትዮጵያ ንማንም ትውክል እውን ኣይኮነትን ኣብይ ኣሕመድን ካድረታቱን ምስ ገለገለ ዝፀገቡ ሰባት ኮይኑ ዘመሓድራ ዘሎ እምበር ኣብታ መበቆሉ ዝበሃል ዘሎ ኦሮሞ እውን እንትኾነ አንጻሩ ብረት ሒዙ ዘልዕል ዘሎ ውሕድ ዘይኮነ ኣዝዩ ብዙሕ በሽሓት ዝቁፅር ሰራዊት ኣሎ ኣምሓራኩም ትግራይኩም ስለዚ እቲ ዘለናዮ መድረክ ነብሱ ዝኸኣለ ካልእ ድራማ ዘለዎ ኩነታት ምዃኑ ምግንዛብ የድሊ ስለዚ
እቲ ታሪክ ነዚ ዝነግሮም ነዚ ጽቡቅ ገይሩ ዘረዶም ስለደይ ተረክበት ራይ ትጸገም እና የኤርትራ እንቆቅልሽ ሁሌ ግራ ይገባኛል። እኛ ወላጆቻችንን አጥተናል፣ ወንድሞቻችንን አጥተናል፣ ጓደኞቻችንን አጥተናል። ኤርትራ ውስጥ ብዙ ሰው አጥተናል፣ እንደ ነዋሪዎች ማለት ነው። እንደ ኢትዮጵያዊ ደግሞ ብዙ ዜጎቻችንን አጥተናል። ጦርነትን የምንቃወም ከሆነ ማንፈልግ ከሆነ ሰው መገበር ማቆም ካለብን ይሄ 70 ዓመት ያስቆጠረ የኢትዮጵያና የኤርትራ ግንኙነት የጦርነትን ግንኙነት እንዴት አድርገን ነው የምንፈታው? ጥይታችንን ጨርሰን ግቢው አብቅቶለት የሻዕቢያ ሰራዊት ግቢው ሲይዝ ጀንበር ሊጠልቅ ድንግዝግዝ ያለበት ታይም ነበረ። የመዋኘት ቻንስ እጅ ከመስጠት የመዋኘት እድሉ ስለነበረ ወደ ወደብ ተሻገርን። ወደብ ገና بعفشا نقربهم نتوم حج بحج عشنات كفصم زخولو نقربهم تراينا نبل نخل مغنياتو التكونتات كاب جزيان اب جزي زحزن زدق عقم تاريخ إيرترا مالت نزيون بمسعار ويبون نزيون بمعوات تجهر له نقر يلن مغنياتو كويناتنا أنا ونكسارا سلزم سالنا باي ذا واي لنكنا هانت فيديو تزور الله مالتنا تزنا بري حدش ونا يكونن سيوز بحالا نفرت كويناتنا نراشا مثلني إيرترا مالتنا تنتا أبسماي ون حيل خمسة لوازري كنتات جيراني راس لزي إيرترا well prepared كم زلنا نزو كنتات يزنقر زلو كجرمكو إيرترا دحرتناي كلتشن كساب كلتشن أسر شو من تنابل عليه وريدو زنبرة جران كالن أبجمت إتيا كالاي جزء خم خجاتم كم زغلون كسلز فلتت أقدي ما زو كنتات زكيمة زي سبوز خنا مدلاو كم زجبرة أبزوان زي أو ما إيرترا أبزبلت كنتات كم زلو يزنقر لذي كابتفل عليه حبريتات مسألة زلو وتحضروا عقمنا إيرترا لعلا قد سنت كم زلوا أبزوان زي بدرونات يغون بنفرت يغون بزوك نقر زي كل حبريتاون بس هن اللوجن دحن بزعبو مزرعة يدلني سلزي again إيرترا نأب كاب أبي أمانة تشغررلون تسكفرلون كم زي اللي مجنزة بيدلي أجي أبتنا يتقرأي وجن سكر كنسكر انتين تايمز وبزلوا لأن أمنا 4 كيلو تيبل ناي متفق بوليس ترحيو زي مالت عدهالو زحشت تاش ما يكون زلك زلو أنصارو بتهزن يا شبت هونتات لعل 4 كيلو منو لعل اسمرا عدي سابع يا كوينات دل زلا عن توت أيسل كي كساب زي تغيره مالتي مس عدهالو زقبور زنورو نايك المحز صمدتات وني ناي كوينات صمدتات يوم زيون تخكليه ناي لمعات صمديلن ناي سلام صمديلن ناي وتهدراو الفنتن ناي متقعني حقي اوكي حزي بوتهدر زتقعنا خمص خلو بناء على مهنيات زي كنت قبلنا خلينا تكتيكالي نحنا قد ندولي زلنا مس إيرترا ندوليو لعلو هاجرنا إيرترا قن تقرأي لعلو هاجر كون كتحاور لهم كقبلوا نلو مسرتها وجمجام ككيد لهم أنتو تأثنير كمزي تلنير كالكي تنا إيرترا ناي سوا زي ما أخلو هاجرهم تأسي قبل على اللي تجاريو كاو حليفون إثيوبيا صلاحتنا يا تجاربون ناي صلاحتنا يوم زول نارشين حكينير زي جبتيو بزح مرت أخر ولا زخليو زنور ليو استقور ويو حكي لك حب حجتي صمدو أب صبغ درجة عندي زخيت زلو زي بوليتيكانيا زجن بزح كيكاتات اللو مالت إسقى حجي من سبت من نجيرو كبيناي قابل بس حكاية زربا نعخاندي زملكت أنا سوا تعليم زود أخو سبي أبيرترا تماهيرة أبيرترا توليد عبية أبيرترا تماهيرة سوا وريد خيدة أبزو خونه يكون أبتا بيرترا أنا كل أبزو خونه يكون نخلت دقيق نخلت سكندون تجارو سألعتهم يمزبال الناس بيل I know قال سبات تقامتنا بحالتكم يلوم كزاربا بسوشيال ميديا سلا سمعك يا ميخا كم فاكت غير كتزاربا زلقا الساتهم قن ناتكا كادرتات أبتي ناي تقراي كامبتات حسبة أمرو خقبرو لهم كلو زبلوا ميكاون زغل أنا إيرتراوية أبساواد مانيري أبزو خونه يكون أبنا إيرترا كالندر ويم ديكشنر ويم political system educational system أبزو خونه تجارو سألعتهم يمزبال الناس بيلا for a fact إن حكنا فلتون هناجن ناي تجراي إليت TPLF أبدي سابق له نإيرترا نحوارو كتفاي سرح كم زنبرة نفلتينا سلزي نهزب تجراين نهو حاتن حويسكم حدا يتبلونا تلقناتكم قدين هناجن بتهو حات بفلاي عبارات كي لقول لزغط تلو زنبرة بوليسي إيرترا خطف مخان فلنيرنا وتهدراو حيل فتينو أيسلتون ببوليتيكا بعزوها بخالو كله غيرجن يقتل كم زنبرة سلزي
فلالي خانت تردو صبغ نيرو yes I know تناتكا حزبي كومنتيل كايد سمعك I get it ፖለቲከኛ ስለዝኾነ ፖለቲከኛ እንታይ እዩ ነቶም ሰማዕትናቱ ክኸስር አይደለኒ we get it ዛዕባ ኤርትራ እንኩም ዓይነት ስእሊ ከይልዎ ከስኻ ከስእልካ ትቀይር ዘላ ኤርትራ ትቕይሮ ነገር የብላ ኤርትራ ፕሬዚደንት ኢሳያስ እቲ መራሕና ይታገር ኣብ ኩሉ ኢንተርቪው ናቱ ህዝቢ ትግራይ በቲ ህወሓት ኣብ ኣዲስ ኣበባ ዝኽተሎ ዝነበረ ተጎዲዩ ዝብል ነይሩ ህዝቢ ትግራይ ተጎዲዩ ኣይረብሐን ዝብል ነይሩ ስለዚ ቁሩብ ትለይ ኣብቲ ፅምዶ እኳ ፅቡቕ ሓሳብ እንተኾነ ኤርትራ ናፅነትኩም ንኽትረኽቡ መንግስቲ ኤርትራ ክሕግዘኩም ወይ እውን ክርዳዓልኩም ከም ዝኽእል ይርዳዓና ናብ ዝዋን እዚ ይርዳዓኒ ኣነ ኢነር ሰርክል ናይ ኤርትራ ከምዘይኮነ ይፈልጥ ግን ጀነራሊ መንግስቲ ኤርትራ በዚ ሕጂ ዝኸዶ ዘሎ ናይ ፅምታ ተሓሳስባ ንተጋሩ ብናቶም ዓቕሚ ወይ እውን ከም ሓሳብ ናብ ናፅነት ክኸዱ ተኮይኖም ምስቲ ናይ ቀደም ዝነበረ ታሪክ ኣብ ግምት ምእታው እታ ኢትዮጵያ ድማ ዘይትቕየር ሕማም ስለ ዝኾነት ምናልባት ዕድል ኣለዎም ኣብዚ እዋን እዚ ባህላ ግን እቲ ዘረባ ናቱ ግን ካብቲ ቀደም ዝነበረ ናብ ዝሓሸ መፂ ኣሎ ኣገይን ኣብ ኢትዮጵያ ኣብ ትግራይ ዘሎ ኢሊት ብኻልእ ዓይነት ስነ ኣእምሮ ተኾስኩሱ ዝዓበየ ከማን ኣይኮነን ንዓና ብፖለቲካ ዝኮስኮሰና የለን ፖለቲካዊ ትምህርቲ ናይ ኤርትራ ሰውራ ናይ ኤርትራ እዩ ዝነግረካ ንተጋሩ ፅላእ ናምሓርፍቶ ንሱዳናውያን ፅላእ ንክሰፍቶ ዝብለካ ሰብ የለን as far as I know ኣነ ቲፒካል ኣብ ኤርትራ ንእሽተይ ኮይኑ ሰብኣዊ ወሪዱ ተማሂሩ ካብኡ ዝወፀ ሰብ እየ ስለዚ I'm telling you እቶም ንዓኻ ዝነገሩካ they lie to you ሓሰውቲ እዮም ኤርትራውነት ኣብ ፅሊ ናይ ተጋሩ ዝበለካ ሓስዮም እዮም ከምኡ ዝበሃል ጆክ የለን ከምኡ ዝበሃል ዘረባ የለን ስለዚ እዚኣ ትመርሃሎም ፅቡቕ እዩ ንቐፅል እቲ ዘሎ ኣብ ትግራይ ዘሎ ሓሸውየ ድማ ይቕፅል ሰውዬ የማይጠየቅ እንዳይመስለው አሁን ፍጅት ውስጥ ተሳትፈህ ወደ እስኪተረተር ድረስ የሰበሰብከውን ገንዘብ እበላለሁ ብለህ ልታስብ እያሰብክ ከሆነ እየተሳሳትክ ነው ንገሩት ይሄንን ጥምረት ብለን እንመጣለን ሲሉ መንግስት ባይጠራኝም እኔ እሄዳለሁ እንደዚህ ለፍጅትና ለጭፍጨፋ መቋመጥ አጸያፊ ነገር እንደሆነ ንገሩት ቆሻሻ እንደሆነ ንገሩት እና አሁንም እድል አለ ብሎ ሲያምን ለፍጅትና ለጭፍጨፋ ሕጂውን እቲ ናይ ኤሊት ናይ ተጋሩ ሓደ ፅቡቅ ዝኾነ መረዳእታ እዩ ዝመፅኦም ዘሎ እዞም ምስ ኣቢይ ኣሕመድ ወጊኖም ዘለዉ ጌታቸው ረዳ ተደመሮ እዚ መንጋግ ደላ ሸንጋግ ዝብልዎ ዘለዉ እዚኣቶም ንጥፍኣት ናይ ትግራይ እምበር ንልምዓት ናይ ትግራይ ዝሓስቡ ከም ዘይኮኑ ኣብዚ እዋን እዚ ሰፊሕ ዝኾነ ኣብ ወታደራዊ መናውራታት እዩ ዝግበር ዘሎ ከመይ ከፅንተለካ ከም ዝተዳለወ ወራር ሻዕብያ ከመይ ከፅንተለካ ከም ዝተዳለወ ብዶኩመንት ኣብ ሻዕብያ ብጀጋኑ ብፆትና ተማሪኹ ዝመፀ ዶኩመንት ከማይጠና እንተሎ ሻዕብያ ከፅንተና ዝቃለ ዘሎ ኣካል መምሃር ሳብ መወዳእታ መሊኽ ክቃለሱ እየ መናእሰይ ብምሎም ክንትክኦም ኢና ነትካት ክንገብርና ዝብል ካብዚ ኢኹም ወረ እንዳማይና ሃልና ቃሉ ዓፀፍ ይፍሉ ከማይ ኢሉ መፅኡ ኣብታ ነበረት ናይ ኮር ልዕሊ ኮር ዝበሃል ኣጀንዳ ፈጢሮም ሓሶት ዝኾነ ተግባር ክፍፅሙ እንተሎ ካብቶም ተቃዋሚሞም ንኢሎም ከም ትሪእዎ ዘለኹም እዚኦም እንታዮም ሕጂ ኣብይ ኣሕመድ ይኸፍሎ ስለ ዘሎ ኮይ ሻዕብያ ይከጥፋና መፅኡ ይብላ ኣሎ ደሞዝ ዝኸፍሎ ስለ ዘሎ ኣብይ ኣሕመድ ናይ ኣብይ ኣሕመድ ፅንተት ወላ እቲ ኩሉ ዕፅዋ ነዚኣ ንሱ ነዚ እናተዛረበ ከሎ ዘይሓፍር ምዃኑ ማለት እዩ ንሱ ኣብዚኣ ቤላ ከብዱ መልዩ ክዛረብ ከሎ ኣብ ትግራይ እንታይ ኣሎ ስምዑ ሸቀጣ ሸቀጦች ጭነው ወደ ትግራይ ሲጓዙ የነበሩ ከ100 በላይ ተሽከርካሪዎች ወደ ትግራይ ሲጓዙ የነበሩ ከ100 በላይ ተሽከርካሪዎች በአፋርና በአማራ ክልል መስመሮች መከልከላቸው ተገለጸ። በሰርዶ በወልዲያን መስመር ወደ ትግራይ እንዳይገቡ የተከለከሉ አሽከርካሪዎቹ ለበርካታ ቀናት መንገድ ላይ መቆየታቸው ተከትሎ ለከፍተኛ ጉዳት እየተዳረጉ በመሆናቸው كم نريد زلنا أتي ناي تجراي أتي أبي أحمد زخصكسو زلو نتجراي نمبراس زمل ملو زلو سراويت زبزتري وزنا حكم شعبيا كدم سكاس لدمتة نشعبيا كنك على شينا هو حد زبحال صنفنيا حيلي قال ملاد بلدلو أبي أحمد سلو زخفلو زلو ناي أبي أحمد جنزبنا بلا كاب هوتيل تبجيسو كم ناي أفار هوتيلات تبجيسو زمت زلو مغانون قال يوم دما مغالق اليوم كم زملو زلون التدخمات دما نايتي زياو ممحدار زلو زخون يخو مرقص كوسي سلازي كعلا كم مغانو ببزحات سبات زرب زلو سلازي أبي أحمد نتقارو أنصار تقارو بكينات نخوتوهم قريبو خمزلون السبات زخوني جنرالات بيامان زلو تريوهم زلوهم زياتهم كلاتهم أبي زخفلهم زلو بس أبو خوينهم نهزب تقراي ببرات نكهارمو تبقيسهم زلويم أب عدسيم قن بيبي سنتايب لالو كالوت ميدياتاتهم بسفعو زقلت وزلو نايت عنات مخاين مقبن كالن نبرتن عينان نتقراي زخدا زنبرا بتئزاز ناي فدرال تطويلا كم زلوان ناب سلامنتاي كم مخينا نزبل دما ملسي هب كم زي الله أبي أحمد سلازي تعصوا كباز بال أكل نايت وور كرايمز
weaponization of food and basic necessities is كله crimes you جبني يزعل على سيفلاويان ግን أبي أحمد ዝገብሮ حلال ስለ ዝኾነ ናብ ኤርትራ ይኻቶ ፀጉዕነ ፀገምዚ right now ኣብ 15 ወርሒ 5 ዝገብሮ ዘሎ ኩነታት እዚ it has been the 6th day ሽድሽተ መዓልቲ ገይርሎ since many vehicles loaded with goods bound for Tigray were detained in Afar region. The trucks, some of which have been towed from various parts of Ethiopia and Djibouti, are being detained at 2 or 3 checkpoints in Afar and Amhara والديا. ስለዚህ ኣብ ዝተፈላለዩ ቦታታት ድሮ ሽድሽተ መዓልቲ ገይርሎ ዘኻንታዩ ኣብ ትግራይ ዘሎ ህወሓት እናሓየለ ይመጽእ ስለ ዘሎ ኣብይ ኣሕመድ ከም ድሌቱ ክገብሮ ስለ ዘይከኣለ እታ ዝፈልጣ ሲስተም ይጥቀም ዘሎ ባንክን ታንክን ዓፂኻ ከተንበርክኾ ምፍታን ሕጂ ኢልና ኢና ንህዝቢ ትግራይ ኣብ ግዜ ኩናት ነቲ ህዝቢ ኣብይ ኣሕመድ በዚያ ገይርዩ ህልቂትን ካልእ ፀገምን ፈጢሩሎም ኤግዛክትሊ ሕጂ ድማ ከምኡ ይገብር ኣሎ ስለዚ ኮመን ሰንስ ሎጂክ ዝኽተል ሰብ ነቲ ኩነታት ብቐሊሉ ክርድኦ ይኽእል ስለዚ ሕቶታት ተሓቲቱ እቲ መንግስቲ ፌደራል ዝኾነ ይኹን መልሲ ይህብ ከምዘየለን ብግምጣሉ ነዞም ሰራዊት ንሱ ዓሲብዎም ዘሎ የሰልጥን ከም ዘሎን ካልኦት ሰራዊት ንኽረኽቡ ድማ እንታይ ገብር ኣለዎ ረዩ ሰላም ብፃይ ከመይ ኣለኻ ብፃይ ክሳብ ሕጂ እንታይ ኢኻ ትገብር ዘለኻ ኩሉ ጠንጢንዎና መፃ ንስኻ ግን ሻንጣኻ እኳ ምእራም ተሳኢኑካ ስቕ ኢልካ ተቐሚጥካ ኢኻ ዘለኻ ኣረ ፕሊስ ክልምነካ ኣነ ተሓቃዊ መንገዲ እቲ መዋፅኦ መንገዲ እየ ዝሕብረልካ ዘለኹ ናብ ኩናት ኮ ይኮነ ንዓ ዝብለካ ዘለኹ ካብ ኩናት ውፃእ እየ ዝብለካ ዘለኹ ኣብ ዘይምልከተካ ናይ ኢትዮ ኤርትራ ዋር ኣይትእቶ እየ ዝብለካ ዘለኹ ሕዚ እውን ክልምነካ ፕሊስ ኣብዚ ዘለዉ ብፆት ኻሪእኻ እምሮ ትሪኦም ኣለዎም ኣድቨርታይዝመንት እዮም ዝገብሩ ዘለዉ ኣብይ ኣሕመድ ዝፈጠሮ ቴክኒክ እዚ ጽቡቕ ክዳን ከዲንዎም ድሕሪ ቁርብ ትለይካ እንታይ ገብሩ እዮም ብር ኣብ ኢዶም ሒዞም ነዚአን ተደሊኻ ናብዚ ምፃእ ክብሉ ክጅምሩ እዮም ኢትስ ስካም ስለዚ ንተጋሩ ብተጋሩ ንኸጥፍኦም ከመይ ገይሩ ኣብይ ኣሕመድ ይሰርሕ ከም ዘሎ ኣይዶን ነብቶም ተጋሩ ግን ኦፍ ኮርስ ኣብቲ መጋበርያ ናቱ እውን ጽቡቕ ገይሩ ሒዝዎም ስለ ዘሎ በዓል እዚ ስለ ዘለዎ ኣነ ኣጋጣሚ ኮይኑ ናይ ክልል ወይ ናይ ከይባላሽያታሽም ናይ መንደር ፖለቲካ ኣካል ኮይኑ ይፈልጥን ናይ ኢትዮጵያ ናይ ሃገር ፖለቲካ ኣካል እየ ኮይኑ ግን ከም ትግራዋይ ክገብሮ ዝግበአኒ ነገር ዝሓለፉ ግዜያት ዘምለጡን እንተሃልዮም እውን ኣብ ቀፀልቲ ከዓ ክነካሓሕሶም ክሙክር እየ ዝሃብኩም ስታይ ተቐቢለ ማለት እዩ እዚ ዝነውሐ እዋን ባንዳ ዝብልዎ ዝነበሩ ልኽባት ዝብልዎ ዝነበሩ ሕጂ ሂሮ ኮይኑ ኣብ ኣዲስ ኣበባ ምቾት ኮይኑ ነቶም በዓል ጌታቸው ቢድ ወራ ዘየሎም ዘሎ ኣነ ናይ ትግራይን ናይ ክልልን ብዙሕ ዘገድሰኒ ኮንኩን ናይ 4 ኪሎ ናይ ኣዲስ ኣበባ ናይ መንግስቲ ኣነ ብምባል እዩ ዘሽካዕልን ዘሎ ስለዚ ከመይ ኤርትራዊ ክትሪኦ ከለኻ ናይ ኣብይ ኣሕመድ ሕልሚ ሓንሳብን ሓዋሩን እንታይ ምዃኑ ጽቡቕ ገይሩ ክበርሃልካ ኢለ እየ ዝገብረልካ ዘለኹ እቲ ጽቡቕ ነገር እቲ ኣብ ትግራይ ዘሎ ትግራዋይ ነገራት ናበርሃሉ ይመፅእ ኣሎ ኢትዮጵያ ፈፂማ ባህሪ ኣይትቕይርን እዚ ንሕና ክንሓስብ ዘለና ኤርትራውያን ኣሕዋትና ክንብል ከለናስ ግብረ መልሱ ፅንተት ኮይኑ ሓቀይ ከምኡ እንዲህ ኮይኑ እዚ ናይ ህዝቢ ኤርትራ ውሳነ ይኮን ሓደ ርግፀኛ ክንኮን ዘለና ናይ ህዝቢ ኤርትራ ውሳነ ይኮን ሓቀይ ስለ ክንፈሊ ኢና ምስ ህዝቢ ኤርትራ ስትራቴጂክ ርክብ ክትብሊ ኢትዮጵያ ግን ናይ ባህር ለውጢ ክትገብር ስለዘይትኽእል ብመሰረቱ ኣብኡ ትገብርዮ ፃዕሪ የለን ካብ ኢትዮጵያ ዝመፀካ ሓደጋ ጥራሕ ይኸዩ ኩሉ ግዜ ክትብል ዘለካ ማለት እዩ ኣብ ህግደፍ ምናልባት ንዓሆኒ ኢለ ዝኸም ብሓድሽ መንገዲ ክኸተ ዘይክእለ ኤርትራ ክቐፅል ኣይክእልን ብቲ ዘለኒ በዚ ህዝቢ ዘሎ ገፀ መሬት ክሕሎ ኣይክእልን ዝብል መሰረታዊ ገምጋም እንተካይዱ እዚ ክትጥቀምሉ ኣለኪ እዩ ንኽልተ ነገራት ሓደ 4 ኪሎ ንኣኸ ነፂላ ክትወዕ ክትሓስብ እንድሕር ኮይና ነፂላ ንትግራይ ክትወቅዕ ትሓስብ እንድሕር ኮይና ትበጋገዝቲ ኮይና ናይ ሰሜን ሕብረት ክትፅዋዕ ኣለኪ ተረዲኹኒ ዶ ከምታ ንሱ ልፍንቲ ፈጢርዋ ዝነበረ ልፍንቲ ክትፈጥረ ኣለኪ ፕሮተራት ይተሓስክን እናሃለኸ ንስኺ ልዕሊ 1 ሚልዮን ተፈናቐለ ህዝቢ እናዋፃእኽ እናቐለብኪ ተይረብረብኪ ንሰላም ዘለካ ቅርብነት ብዙሕ ማይልስ ከይድክ እናርአት እናሃለኽ ከምኡ እንድሕር ገይራ ምስ ፋኖ ድዩ ምስ ህግደፍ ድዩ ምስ ካሊእ ድዩ ወታደራዊ ልፍንቲ ክትገብር መሰልኪ እዩ ምክንያቱ ዝኾነ ሕጊ ዘይግዛእ ስርዓት ይኾን ኣሎ ማለት እዩ ሓደ ካልኣይ
ማለት هذه كتحتيه ونا يتقلن فتحهم تراق زي يتقلن حرقين ناي اسمر سرعت بديل ناتو سقاتون ترديخي بزي يجبر تناتك سقاتون سقاته غير خسرن حرقينا زي يجبر كمزي كدلينا نسزل علون ياو تنوكششن يودو مالتي انا خمزي زردنا يقول لك سلازي عبز خباب زي فنان كسمعوا زغبو حزب انتلو حزب تግራይ እዩ ባህለ فنان እዚ ሰውና ክንራኸብ ከለና እኮ ህግደፍ ዲዩ فنان كسمعوس ተጋሩ 4 ኪሎ ዲዩ فنان كسمعስ نحنا ውሽጦም ተፈትሽከዮም ቲ ኢንፈረንት ኮምፕሌክስ ዘሎ መስአቶም ይዝመስለኒ ምክንያቱ نحنا ንማንም ሃገር ይወረርናን ናብ بحفشة التزربا نايتمدو ويون أكايدا نايتمدو نابي قلتو كخيد كم زخل زقالتين عن رزلنا at the same time the political development كابيمان نتعقاميهم من مسمنت أميدو خمزلو بزعبات سمدو قوليش ليش زبلو سب تسميكا مسكالت أميدو سلو زلو يزبل زربا سميع لهم بتخكل زياتهم تريوم زلو مني بروموت زقبرم زلو ني أبي أحمد أبي عند كادرتاتن مداخرتن new development. The leaders of Blue Revolution Brigade Hamadu had a closed door meeting in Addis Ababa to strategize their next steps for advancing their movement. Key discussions include the ownership of Assab and the strategic advantage of controlling the Red Sea. انتايس كيف الومالو اتوا خيبا يقبرو خمسة لون اتقندي استزرار بلد ما نعسب كركبو مغانم نعسب كبوا مغانم من توسع خدمة نايك بحري ملو كنترول كله ونا خمسة خانة إثيوبيا حرّا يبلغ خمسة لو غيرهم يمزقل توزر لو أنت هاي سكيل لما ما بتكومنت زوم تريوم زر لخاص نبي حق بحر زون إنه ده يمسلو خايلهم زياتهم نبع لهم كبحادة ناي منجستي بتصفت كبناي أوروبا نورمال هيوت متيوم بسبب هوتيل يبكايم قال يبكايم أبو خفي لهم زقبر وزر لهم بر نايم تاي بحر يوم كبو خايلهم وتوم إثيوبيانهم بزح زش كعللو نيرو أب كيتكم أب ناتو حبتامو وقرمدي ولا دموز بال ناتو كيتكم تريغمو you will find that بحفشة توم إثيوبيان انتاي كم زدلي زلو ينقروا مالهم إذن أنت زي بالكا لب أنت زي بالكا عمره أنت زي بالكا لأنه كله دمات تسبونه نجر ولا حد تقبر زي تقول تخين كاجن يا you enjoy the time كيت كان أبو أب أخي باتات أتو كتماتات تزور قال ملا he would can enjoy تقبر vacation you know free vacations لزغونه you can take the advantage of it بتقين بتقل أبي أحمد كادرتات ناتو مسانا ديل تقبره عصب كتركبونا يخم قبل اليدما إيه بحري كم دليت نحن قاص رينا نزبل ديل حراي لوم يوم مسانا دسور حزلو يوم زبل زلو إزياتهم سنة أبس كم يجروا يوم كاتحنوا أبي أحمد كند منتاي desperation كند منتاي عقل صبت كم زلو بزي خاطري كند منتاي أبناء إيرترا بوليتيكا ويون مس إيرتراويان زخوني يخون الله ينس كجبر عقم خمسة يبلو بزي خاطري إزيوم دحر خوينا من إيرترا نمفراس كنت كملهم زلو نبي حكي زكر ترجعون لهم إزيسو أبادي سابا نجيم ينقرالو منقس إيرترا جنرال ناتنا وي وتهدر عقمناتو وي زخون أكتيفيست ناتو نتقاي تمسي انت زقر مالكا انت زقر مالكا مخنياتو منقس إيرترا خنقمترينا رجيم چنج خنقبرينا نزبلو زلو أدي سابا ينقر انتلو إيرترا has every right أبزدلو يتمستقراي كتصمت بزام حراك كتصمت زخل كلا حيلي يلا by the way كاب عفار بزحنا بإيرترا كساب كل التشيح زبط حسبنا بإيرترا خمس خيرا حبرتا بتسحن له أظن نايس اللي أنا إيرترا يكون عند حبرتا زي نقفا بريس وناوسي ونيرو بزحات إذا عفار زقبر زلو كنا تاتيري وصلوا زلو نعفار نخطف أبي حمز زقبر زلو سلزخوني نحنا نقاومين عليهم برات حيزهم كبقص خمس خلو إذن نقر زلو سلزي إثيوبيا نشعبيا زي تعدنا ليفرج ويون حيلي وي عقمتاتي عدلاتي فترات الزلا معناته شعبيا دليت خبروا له زخل أقاط عمله باي ذا واي نزل كنا تات زمس رأيو حنت أبزلن كنا قرب تحقق زلا زحته تحت سمعوا زي أي تقامو دم ويكا آلات دبرجن حمدو حز قديفكم أنا كيدكم تعاطفكم كيدكم أنا زبل سمعيت له بزح أي دقفون مغنياتو أبي إرترازو له سرعات لو تخمد سلسلة دلي حزون دقفكا دقاقفكا هقدف مغناي قب أيكون لهم زلعلو لومو زي مستلمة يتحازو بغطا هزي نايو حق تقرأي تقلي ماديا تلمة زبال نقر تأيو بوليتيكا براو حد يكون كان هاتك على السبل قداي حزي تسأمدون دقفو دينا دقفون زي كونس قن متعزصعف مقبار بخم أيو تعش مخقبار زقبو برقين حمدو عبالات كلاتو ما يبلن اتي سلامن عرقن نايم ما نتقوينو
خلتي حزب سلام كركبينا ندلي أو كنا استرف يلن زعنا وزطف أدا أمبر إلمون ببوزيتيف زري وجن حق سلذي يخون يوم زم سرعتها تزيم حسكا ناب سلام نوالسي حسوتيو كابزي مأمان زبجس بخاطر تعرض زبجس تقامول بأنصارو دما بفتصم نحنا جمرنا يو تنخكلين يتصمدو مس تقامو دم بزلو إرتراو يزولو يلوم زل على لومو أبز قداي زي تقرأي تقلي ماديا هو ساعات نونسان ديا مالت سي طلبات نكتب لنا حركوينكس تركبسي زرع زجبط تكتام زلو زدسس كونلو كساب هذي كاب بروباغندا زلله بروباغنداون زي سرع بزهونه بزملكتهم ناي منግስት አካላት استغبره ዝርርብ الله زخونه استغبره ختام سند የለን እስ አብዝ ተበጽحنا كوينا ساب وسط تግራይ ዘሎ ስርዓት ዲሞክራሲያዊ ድዩ ጨቋን ድዩ ካሊ ጉዳይ ኮይኑ ግን ሃገር ሃልያት ንሞ ማዓልተ ነፃነታ ተخبر እንተሃልያ እንኳን አብጽሐ ከተትብለኒ አበይ ሙ ገበርለይ بحفشة لنكنت ناي تግራይ ፖለቲካ ቁርብት ላይ common sense زحزي ዝመስል ግን ናይ መወዳእታ ኣብዚ ፖለቲካ ድርዮ ዘለኹ ዝያስ ከስመለ ሰንቢዳ ደብረጽዮን ብዛዕባ ግንቦት 20 ምልክቱ ዝተዛረበ ዘረባ ንኩሉ ሰባት ሰንቢድዎ ብዙሕ ኮመንት ብዙሕ ነገር የርኢ ነይረ ማለት እዩ ኣነ ግን ደስ ይብለኒ ስብያ ዝሙርኬ ኣካል ተቃልሲ ዝነበረ ዝኾነ ሰለብሲ ብዛዕባ እዚ ኩነታት ሕልፍ ኣልዒሎም ክዛረቡ ሲጽበዮም ነይረ ኣይተዛረበን ቁርብተይ ህዝቢ ኤርትራ ንትግራይን እንኳ ነዛ ግንቦት 20 መዓልቲ ዓወትና ብፅሕና ጥራሕ ኢሉ ግን ጽቡቕ ኣብል ክገልጾ የደልየ ነይረ ኣነ ብሓንሳብ ዝኸድዎ እኽያዶ ብሓንሳብ ዝኸፈልዎ ዋጋ ብሓንሳብ ዝኸፈልዎ መስዋእቲ ኩሉ ክዛረቡ የደልየ ነይረ ስለናገረ ወለዶ ስለዘለና ማለት እዩ ኣይገበሮን ግን ድሓን እንኳ ትጅማሮ ርኢና ይልና ካብ ብዙሓት ሰባት ከዓ እንድሕር 34 ዓመት ስለምንታይ ሎም ክዛረብ መሪጹ ገለት ሁሉ ኣይትሰኣኑን ኣነ ከም ኣነ ይጽጉሞም ነይሩ ማለት ሓሲብኩም ኣለኹም ዶም 6-7 ግዜ ዝተማረኸው ሸዋውያን ዝተማረኹ ሸዋውያን عجبتهم نحر غيرهم مس أو زخانة مدرخ كيدو معدو زلخ هزبي إرتران وعنو قنبت إسرا زانا عاوتنا معلتهم كعابس حنا كولو صحيح خلون الشيم زبهالا الشيم شو سجدي استمارخو كو إبرت حنقيتو زحلوهم زلخ مين غيرهم معدو زلخ هزبي إرتران هزبي تكراينسي قنبت إسرا كعابس حكا خلو كيف بديو وين إتيوبيا طوبياويان كوينم كمارخو باللوهم ويكا زي تاريخ زي ملو كشفنو ولو بر 6-7 ግዜ ዝተማረኸ ምሩኽ ብኽልተ ጎኖም ተጠወቢሎም ጋርድ ገይሮም ሲ ማዕዶ ዘለኻ ህዝቢ ኤርትራን ህዝቢ ትግራይን እንኳዕ ንግንቦት 20 ብፅሓካ መዓልቲ ዓወትና ክብሉስ ከቢድ ይዋ ተምሩኻ ከም ንሪኦ ዘለና እዚ ናይ መንእሰያት ተሓሳስባ ንገለገለ ሰብ ኖርማል ገይሩ ይወስዶ እዚ ግን ፅቡቕ እዩ እዚኣቶም ነትናቶም ዕድመዮም ዝጸልዉ ስለዚ እቲ ሰላም ኣብ መንጎ ትግራይን ኤርትራን ኣብ መንጎ ህዝቢ ኤርትራን ህዝቢ ትግራይን ክግበር ዝኽእል ካብ ላዕሊ ደረጃ ኣብ ኩሉ ደረጃታት ዝወርድ ዘሎ ሚድያ ድማ ኣብ ኩሉ ደረጃ ሓደ ኣብ ዝምችኦ እዩ ዝሰምዕ ስለዚ ናይዚኦም መንእሰያት እውን ኣናኢስካ ዝርአ ከም ዘይኮነን እቲ ሓሳብ ተቐባልነት ናቱ ንዓበየ ይኸይድ ከም ዘለዎን ንኣቢ ኣሕመድ ድማ ሕማም ርእሲ እዩ ሎሚ ኣነ እንታይ ለፅሒፈ ነይረ ኣበየ ክስመስለኩም ኤርትራ እዚ ትሪእዎ ዘለኹም ትሕቲ ኣቢ ዘሎ ሓደ ምሁር ባህላዊ እንድዩ ኤርትራውያን ሲ 4 ሚሊዮን እዮም ኢሉ ጽሒፉ ኣንቲ ጽሕፍቲ በአምሓርኛ ይጽሒፉ ኣብ ሶሻል ሚድያ ከተዛረብ ቀኒያ ኤርትራውያን ሲ 4 ሚሊዮን ዘይኮኑ ህዝቢ ሲ ንዓና ን125 ሚሊዮን ኣብ ሚድያ ሲ ልብና ኣጥፊዮምልና ስለምንታይ ከምኡ ክኸውን ክኢሉ ኢትዮጵያውያን ንሳቶም በቃ ብተዘላቶም ንሃገሮም ክኾኑ ከለዉ ኢትዮጵያውያን ግን ንሓትሕድና ክንባላዕ እናበለ ምስተዛረበ ነታ ዕድል ተጠቒማነ ድማ ንኤርትራውያን ዘይምርዳእኩም እንዲ ትጸገምኩም ኤርትራ rarely understood never defeated a lesson for Ethiopian elites. Listen, Ethiopia elite na Ethiopia بزعبا ኤርትራ ክርዳእኩም ዘለዎ እንታይ ምዃኑ one of the biggest mistakes the Ethiopian elite keep making generation after generation is thinking that they understand Eritrea. ሓደ ካብቲ ዝዓበየ ፀገም ናይ ኢትዮጵያ elite ንኤርትራውያንን ዝፈልጡና ኮይኑ ይስምዖም ካብ ሃይለ ስላሴ ንደርግ ካብ መለስ ናብ ኣቢ ኩላቶም ኣብ the same መፃወድያ ናይ ኤርትራውያን እዮም ዝኣቱ ምክንያቱ ንኤርትራ ኣናሃይስካ ኣተሓሒድካ ናይ ምርኣይ እቲ ዝዓበየ ፀገምናቶም ምዃኑ ኤርትራ ግን ብመስዋእቲ ብሕብረት ከምኡ ድማ ብመትከል ዝነብር ህዝቢ ዘለዋ እያ እዚ PhD ወላ ገለ ኣደኖ ከመይ ጌርካ እውን ትፈልጦም ኣታ ቅፅል ኣብ ነፍሲ ወከፍ ፖለቲከኛ ስለ ዘላ ብዛዕባ ኤርትራውያን ቁርብ ኣብ መብርሂ ክበሉ ኢለ ኤርትራ
جننت ጭርሖ ይኮነና በኤርትራ ጀጋኑ ኤርትራውያን ክበሃል ከሎ ብዛዕባ ኤርትራ ኩሉ ነገር ክገብሩ ዝደልዩ ለይትም መዓልትን ኤርትራ ዝጎዩላ ኣብ ሚድያ ድዩ ኣብ ባይታ ድዩ ኣብ ሕክምና ድዩ ኤርትራዊ ኣብ ዘለዎ ንኤርትራ ብዙሕ ዋጋ ኣነ ካብ ክገልጾ ዝኽእል ንላዕሊ ንኤርትራ ዋጋ ዝኸፍሉላ እዚ ፌስቲቫላት ደንቀነ ትሪእዎ ዝነበርኩም ደሞዝተኛታት ዝገበርዎ ኣይኮኑ ወለንተኛታት ዝገበርዎ እዩ ለይትም መዓልትን ሰሪሖም ነቲ ዳሳት እሲ ብገንዘብ ዝተኸፈለውን ክንዱ ይሰርሖን እዩ ስለዚ ኤርትራ ተወፋይነት ዘለዎ ህዝቢ ኣለዋ زين Ethiopian mystery. So, Hade, Kalai, whether at home or abroad, we move with one goal. How can I help Eritrea survive and thrive? Abdegay when I wish to Zolo, Lemanum Abdegozolo Masbi, Tagand Alamanat Hantia, Nertra Bahamek Hagzayan, Mahanat Air Tract Hagzaka, Abzet Holo, Rajak Zalan Falatina. Ana Kamegar and Air Track Hagzab Zibelets at Koina, Ned Kaikat Kawud, Nizimat Swallow the Kawun Zibil, Alamazolo, Habrat Sabizalo. نزجن أبيك بلون عاي مخدي كم يجرت عملنا زبالة تحسس بازلو إليت يوابتي أبدي سابازلو دو موزاي كم يجرو سغن عاي كم يجرو مشوت خانني كمان ما our ironclad unity is not propaganda it's our weapon our defense and our features هذي تي حتى نعوز خونه حدنا نهيز بيرترا دما اتقدم مستيرنا عودنا propaganda ويون نقلمله هذا اللي بعد يزبك بهالكلام propaganda يمسلم جن إزي نا درعنا هيز بيرترا سمخانو مكل خالنا إيرترا سمخانون مسعين إيرترا دما وكم زمركاس if there is a threat to Eritrea from anyone Eritreans respond with a matched resolve كابزخون يخون زمت نلو لاونت ناتسنت نلاوي نغصالنت إيرترا نحرجر كدما إيرترا بزي قد سابيلو أبغون هاجر دو كم زبلن كل خجبر دلو مخانون لقمت على أبناتكم تخيدنا إليه Ethiopia under a peace نابتنا أبي كهون كلوجني لنا PP is ruling class lives in propaganda bubble hiring paid cadres هذه كم تناطو كي مسلو نسو أبي أحمد نعوز قزقسولون زاربولون بجنزب يقصير زلوا هجراويا نايكونون بجنزب سقطرو propaganda زجبر سباتي زلوا everyone knows they are lying أتوم propaganda زجبرو نساتهم يحسوا خمسة لو يفلتوا كل سبب ما نساتهم يحسوا خمسة لو يفلت لذي وتصيت يبلون the disconnect between the regime and the Ethiopian people is widening fast أمونغوتهم كادرتات أبن نايبل تجنا كادرتاتون أمونغوت زبن زلوا فللي كم معلتنا معلتي نعبيز غير زلوا لعلو كل دما كادرتاتنا تقول الحكايمن ممهران تخفيلهم متشوتين يبرو خمسة لو يرلو سلز تزبي نعطاتهم نخكتل أي كلني bottom line مودة Eritreans do what is best for Eritrea not against one مودة إيرتراويا صبغني إيرترا بخميت عوتني إيرترا بخميت أماد أمبر أنت أركالا يكوننا propaganda نقبر جلنا بخالي دما أبيس regime works against the interests of Ethiopians كم دما أبي كادرجن بنسارو نربحنا إثيوبيا ده يكونس إثيوبيا نزكاسل زلوا مرحي وينو أو إثيوبيا نزلوا سجب إيرترا تجبر خمسة لاجيرهم نإيرترا كورو يدالوا له سلزي ناي سماعي مدرب اللي هلنا بمبال أبي إكسبوس جري الله بلي شير جبروه ناتنا ناراتيف ناتنا ستوري ناتنا كونتاتون كنجلس كنكلالنا ناي مودة أتا زيا أسكبها جرنا هنود. Welcome back to Habesha Pop the Balloon, where the moms always make the choice. Let's bring in our next single guy. Let's see why they popped their balloon. So why'd you pop your balloon? رأيي إذنو تشغيرو أنا كراد نأكل نجارو بهاي بلن نعكسكون أيقونه. All right, well, thanks for coming. Let's bring in our next single guy. Why'd you pop your balloon? وأتخاف إحنا كمان معتيو صبير يا أخوان تتفت. إذا فيديو زيان بزح حسابات إنديا تسحق دلا متشم ناي قدم ولدون نايلوم ولدون نايلومي بعلنا هنا نمرز بعلنا هنا قال نقبر يس بعلنا سلا نمرز كا فتح كم لو ما بزيحي فلتني لذي قال سبات اللو نتناي قدم زوقنا تصبو ناي قدم it worked نحواري قصلو نيرو نايلومي دسرح نيرو تزخو نيرو كمزا نرياز لنا حضارات نايلومي نابي قصي خيدالو نايتمال دما كمي خونالو سلازين ولدنا كبر دامبر من أسعد اليوم مبزعتك زيادة ما ولدك مرتو خلو نالبات أنا ون أبربعتات أبو سدراون سلزخون كيدر دعني أبسميتات يوم هيكونوا زمرتو لما زعيك خون زغل تغكلنيا بحر زلو سبر يوم نودوم نقالهم زيو خونا كايم زبلو يس ناتكا هيوت بعل خيخة مرتزالة كجن ولد خانس أركا يكونون بس ولدكم يكرداكم ولادي صبغنا يوديش دلي حماغنا يولادي كونز دلي هذا زيت ولاد كي لبمه أنصار ربحوك سرحي خليو ولدقن نعاخات صبوك خوين زغل زبلوه يوم زمرتو لكا زيات راي
أكترداكم تخيلا صبو غيركم أكتردو وايد لانه أمبرتي تحسب ويت كونسبت سيس أجمع يكونن أنا خريج غلو أجن يا again generation كابولدنا تغير سلزق خيزلو من ساعات نهيوتهم بعلم تمريتهم it's not a problem for me رايجن تناي بحالنا زنبري أقوانا تبقى زي مرأي نسو ناتو بلجانت باغن زلو وينابلكو أهلو معرس أبز غودي لايك جبرو سبورت جبرو دقفكم هاي توعود نابلكم أهلو معرستي مزا أمت در فوقات فكم ندا تقادلنا حقر كنعري ندا تقادلنا حقر كنعري عشق رومنا تعال كيدري قولي حنت والكو زقامي قولي حنت والكو يماني زقامي